صنكف منن أنا اندالو زرقو حدن أنا يبل بسيكت مخون أنا يبل أنلكا خالو أنا يبل أنلكا خالو ورصيكا أنا يبل أنا قتالمون أنا يبل أنا مود حامط أنا يبل أحاول ملو دوز بلا أتعبون متكلو أنا والدق زي سكر حتوري قلبهم ودي إري أنا يبل أنا قلعي سناي سخا سنف كويلو أنا يبل قزم كمبسا أنا انتلقى يبلون أبسا أنا يبل أنت حادلبي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادلبي أنا يبل حادنتك يعبي أنا تلقى يبلون أبسا أنا يبل قزم كمبسا أنا تلك سيكون نتعنا زنق فتحي زغنعك خمقنا أنا يبل أنت خصصنا ويتقدلي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت خصصنا أنت إريتراوي سبب مرهاوي يبلون أبس قوزن كمان مسا سلام تخطاتلت نايز channel كما يتخونوا تبوك تكونوا ناي وترو تمنيتنايو لومو وين وترو العلا قداس نزل لوم زبلنا يم زيناتات حزنا لكم ناباهم قريبنا لنا مچم علمنا اب فلوي غزي يازل ابزوان زي اي هوب نزي كونتات زي بسلام سغيرا نامنو وح زبل ازي كونتات زي حجز لنا يا مدرخ تسغيرو علمنا ناب زبل سلامن رقاتن كيت كم زخونه دعات كيلاتات ينغرو انتخونه زلنا يا غزي كن بزح تنشن زلو بزح بدهوታት ዘሎ ብዙሕ ፀገም ዘለዎ ይከውን እዚ በዓለም ጀሚርና ናብ ዞባና ናመፃና ከይድና ናብ ዞባና ድማ ብዙሕ ምንቅስቃስ ኣሎ ብፍላይ ኣብ መንጎ ግብፅን ኢትዮጵያን ዝግበር ዘሎ መዓልታዊ ሓድሽ ነገር ዘጋጥም ዘሎ ብኩሉ መንገዱ ክንርዮና ናይ ኤርትራ ጉዳይ ፅቡቅ ነገራት ኣለና ልዕሊ ኩሉ ግን ጂኦፖለቲካ ናይ ዓለም ከመይ ይመስል ክንሪና መጀመርያ ግን ሓደ ፍሊ ዝበላ ኣርስቲ ከርየኩም የሎሚ ብዙሕ ግዜ ክንሰምዖ ዘይንኽእል እንታይ ይስኸ ሌትስ ጎ ፕሊዝ ላይክ ግበሩ ሰፖርት ግበሩ أبالات نفس الشانل كونوا ممبرز كونوا نفس الشانل دعم حجازي بزح بدوتا سلازلو حجزناتكم وترو أي فل نابلنا نبزيان خديج. Now Seth Harp, he is a contributing editor at Rolling Stone and he's the author of the forthcoming book, The Fort Bragg Cartel, in July of 2025. We're excited to see him. Thanks for coming on the show. Thanks for having me. Absolutely. So the reason we booked you is not only because of your forthcoming book subject, but because of a graph that really caught our eye. Let's put this up there on the screen. A lot of perhaps counterintuitive, depending on what you thought. بس السبع قريبا ما زلوا ناي بحق زقرميو بزعق زي ميديا كفنا زفتن حبريتاي زي جن تانكس جاد تي اندبندنت جورناليزم نعبي سلازم تزلوا بزح حاجة دس نجاراتنا عنرن كنا مهارن كيلنا زلنا زياد زربازيا I hope سمعكم أطفال تدخلون تدي سمعكم عنك جارمكم يا أفغانستان ويت طالبان كبحال كله انتهى خاتفلت انتهى خاتسمع كارت ميديا حماق منقستي ጨቋኒ ንደቁ ንስዮ ከም ዝገብር ንሰብኡት ከም ዝገብር በቃ حماق ዘበለ ኩሉ ሰይጣናዊ ሓይሊ ገይሮም እዮም ሸይጦምልና እቲ ሚድያ ማለት ቢቢሲ ዮም ሲኤንኤን ኩሎም ጣሊባን ግን ቀዳማይ ኣብ ኣፍጋኒስታን ስልጣን ምስ ሓዘ ዘጥፎ እንታይ ፈልጥኩም ኣለዎም ሓሺሽ እዚ ሓሺሽ እዚ ከመን ዘእተወ እዩ ሕጂ ክትርእይኹም ጣሊባን መፅኡ ነቲ ኩሉ ሓሺሽ ኣጥፊዎ ናይ ሓሺሽ ሕርሻ ዝብለኩም ዘለኹም እዚኣ ግራፍ ትርእይዋ ዘለኹም ካብ 2019 ክሳብ 2023 ኣብ 23 ራዮ እቲ ፓፒ ዝበሃል ማለት እዩ ልክዕ ንሶም 22 እዮም ኣብ ስልጣን መፅኦም እቲ ፓፒ ዝብልዎ ዘለዎ ናብቲ ሄሮይን ዝበሃል ሕማቅ ድራግ ማለት እዩ ሓሺሽ ናይዞም ኩሎም ፊዞዝ ኮይኖም ኣብ ፅርግያታት ዝውዕሉ ሰባት ዝጥቀምሉ ናይቲ ሓሺሽ እቲ ቀንዲ ባእታናት እዩ ኣብ ኣፍጋኒስታን ድማ ኣብ ዓለም ዝበዝሐ ዝረአ ነይሩ እቲ 20 ዓመት ኣሜሪካ ተቆፃፂራ ተኸላ ተዓዲ ልክዕ ጣሊባን ኣብ 2022 ረይዎ ታቀጠልያ ንታሕቲ ካብታ 22 ንሶም ስልጣን ምስ መፁ ከመይ ገይሩ ናብ ዜሮ ከም ዝመለስዎ ኣብታ ግዜ እቲ ድማ ናይ ዊት ናይ ስርናይ
ሕርሻ ድማ ካብቲ ዝነበሮ ንላዕሊ ገጾም ከም ዝወሰድዎ ስለዚ ኦቨርኦል እቲ ሕርሻ ቀደም በቲ ሓሽሽ እዩ ሓረሶት ናብ ሓሽሽ ከም ዝዋፈሩ ፅንዒልኩም ክትርእይዎ ኢኹም ናይ ብሓቂ ዘገርም እዩ ጣሊባን ሕማቕ ኢሎም ክዛረቡኻ ከለዉ ሕማቕ ስለ ዝኾነ ይኮነን ብዙሕ ሕማቕ ክሽፍን ስለ ዝኸኣለ እቲ ብኮ ናይቲ ዝግበር ዝነበረ ድማ ስለ ዝፈልጦ ዝነበረ about the U.S. presence in Afghanistan. But according to the Financial Times, poppy growing in Helmand Province, Afghanistan, has fallen 99% since the U.S. withdrawal. So ኣሜሪካ ካብ ትገድፍ እዚ ሓበሬታ እዚ ኣብ ፋይናንሻል ታይምስ ናይ ኣሜሪካ ዝወፀ እዩ ከምዚ ብሕቡእ ዝወፀ ይመስለኩም 99% ናይቲ ቀረብ ናይቲ ሓሽሽ ጣሊባን ኣብ ስልጣን ምስ መፀ ደምሲስዎ ስለምንታይ ኣብ ልዕሊ ህዝቢ እንታይ ዓይነት ፀገም ኣብዚ ከቕርበልኩም እታ ቪድዮ ይከኣልኩን ኣለዎ ካልእ ቪድዮ እያ ስለዚ የፍቅዱለይ ኣብዚ ከቕርባ ቸክ ገይርያ ነይረ እንታይ እያ እቲ ሕርሻታት ብሙሉእ እቲ ልሙዕ መሬት ሕርሻ ብድራግ ከም ዝኸውን ገይሮሞ እቲ መንግስቲ ናይ ኣሜሪካ እዚ ጣሊባን ነዚ ምስ ወሰነ እንታይ ስከኢሎም ናይ ብሓቂ ሕማቕ ፖሊሲ ዝኽተል ዘሎ እዚ ናይ ጣሊባን መንግስቲ ነቶም ሓረስቶት ይሃስዮም ኣሎ ሓረስቶሲ ሓሽሽ ዘሪእኩም ነበሩ ነቲ ሓሽሽ እናወሰደ ክንደይ ህዝቢ ናይ ኣፍጋኒስታን ኣውት ኦፍ ዩዝ ኮይኑ እዩ ብዙሕ ተበላሽ እዩ ንዑ ስለ ዝፈልጡ ጣሊባን ቀዳመይቲ ስጉምትናቶም ነቲ ኩሉ ሕርሻታት ብበትሪ ኣትዮም ናጨፍጨፉ ማለት እዩ ንቐፅል ሕጅብ ዚ ነታ ብዛዕባ እዚኣ መፅሓፍ ፀሓፈ እዮም ኢንተርቪው ዝገብርዎ ዘሎ considering the title of your book, considering a lot of discussion over the last 20 years about opium and the U.S. role in cultivation, poppy and heroin. Now that the Taliban has been in control of Afghanistan for several years, that we're able to fully judge what the true history of the heroin trade in Afghanistan really was and its significance from 2001 to 2021 during the 20 years of U.S. occupation. Before the Taliban took over and completely eradicated the country's entire poppy crop, it was kind of difficult to say who was responsible for that drug production. ብሓፈሻ እዛ መፅሓፍ የዳለሎ እታ መፅሓፍ ቅድም ሪሰርች ገይሩ ሕጂ ድማ መፅሓፍ ይፅሕፍ ኣሎ እዮም ዝብሉ ዘለዉ ብዛዕባ እዚ ሓሽሽ ኣብ ጣሊባን ዝገበሮ ማለት እዩ ኣብ ናይ ሓሽሽ ሕርሻታት ዝነበረ ብምሉእ ጠጠው ኣቢሉ ከማን ነቶም ሰባት ኣሲሩ ወይ ቀቲሉ ይኮነ ነቶም ሰባት ጠቕላላ እዚ ሕርሻ እዚ ክጠፋ ኣለዎ ኢልዎም ነቲ ቦትኡ ድማ ብካልእ ዘራእቲ ይትከ ኣሎ እዚ ድማ ከም ፕላን ንምንታይ ይጥቀምሉ ነይሮም ኣይ ቲንክ ነዋይ ሓያታ ቪድዮ ኣብ ካልእ ግዜ ከምፃልኩም ክፍትን 85% of heroin from the global black market. That was, U.S. support for drug traffickers in Afghanistan goes back to the 1980s. When the Soviet army occupied Afghanistan, and a lot of people are familiar with the so-called Charlie Wilson's War, America's covert war in Afghanistan to drive out the Soviet occupiers by arming and funding certain warlords to wage guerrilla. The formation of Al-Qaeda and the events that led to 9/11 are deeply involved in. So እንታይ ዝብል ዘሎ እዚ ሕጂ ዝጀመረ እውን ኣይኮነን ካብ 80ታት ዝጅምር እዩ ኣሜሪካ ነቲ ንኣፍጋኒስታን ዝበሃል ኣብቲ ሕብረት ሶቪየት ከሎ ነቲ ሕብረት ሶቪየት ንምውዳቕ ነዚ ጣሊባን ዝበሃል ዘሎ ሎሚ ከም ሓደ ዝኸፍአ ግብረ ሽበራዊ ሓይሊ ዝገብርዎ ዝዛረብሉ ዘለዉ ኣሜሪካ ያቆይማቶ ከተቆሞ ከላ እዚ ናይ ሓሽሽ ሕርሻታት ግን ካብ ሽዑ ካብ 80ታት ዝጀመረ እዩ ብፍላይ ኣብ ዝሓለፈ 10 ዓመታት ቅድሚ ምውፅኦም ካብ 2001 ክሳብ 2022 ዝነበረ ግዜ ግን እንታይ ይጥቀሙ ነይሮም ኢሉ ሰፊሕ ሕርሻታት ካብኡ እቲ ድራግቲ ንኤውሮጳ ይመፅእ ነይሩ ንቻይና በቲ ኣስላም ዘለዎ ሪጅን ኣለዎ ምስ ኣፍጋኒስታን ዝራኸብ ሊንጃንግ ዲገለ ዝበሃል ሪጅን ሽንጃንግ ይመስለኒ ኣብቲ ሪጅን እቲ ጀኖሳይድ ትፍፅም ኣላ እናበሉ ዝኸሱ ኣሜሪካ ማለት እዩ ብኡ ገይሩ እዩ ዝኣቱ ነይሩ ተሓሽሽ ናብ ቻይና ናብ ራሻ ዶብ ኣለዎ ምስ ኣፍጋኒስታን ብኡ ገይሩ ተሓሽሽ ካብ ኣፍጋኒስታን ናብቲ ቦታታት ከም ዝኣቱ ዕላማ ድማ መንእሰይ ናይ ሓንቲ ሃገር ከተልምሶ እንድሕር ኮንካ ወይ እውን እቲ ስትራቴጂ እንታይ እዩ ንሓደ ሕብረተሰብ ማለት ታሪክ እዩ ዝድገም ዘሎ ቻይና ኣብ ቅድሚ 200 ዓመት 100 ዓመት ኣብ 1800 ገለን ከውድቕዋ ከለዉ ብምንታይ መውዲቖማ ኦፒየም ዎር ዝበሃል ምናልባት ኣብ ታሪክ ተማሂርና ነርና ሓሽሽ ኣተኣታትዮም እቲ መንእሰይን ሰራዊትን ከም ዝዳኸም ዝገበርዎ ብቐሊሉ ክቋፀርዎ ክኢሎም ስለዚ ናይ ሓሽሽ ቴክኒክ ኣብ ካላንደር ናይ CIA ወይ እውን ኣብ ናይ ኣሜሪካ ስለያ ብጣዕሚ ብዓብዪ ዝስራሕ እዩ ስለዚ ብዓብዮም ሰርሕዎ ኣብ ዝሓለፈ ሓንቲ ቪድዮ ናይ ኣወል ስዒድ ብዛዕባ እዚኣ ምስ ጠቐሰ ብዙሕ ሰብ ቆለጭለጭ ኢልዎ ነይሩ ሽጋራ ባኮ 8 ቅርሺ 10 ቅርሺ ኣብ ዝናተሸጠ ኣብ ኤርትራ ብ10 ናቕፋ ዝሽየጠሉ ምክንያት እንታይ እዩ ቨሪ ጉድ ኮስችን ከመይ ኢልካ ክትሓትት ኣለካ ስለምንታይ ሽጋራ ብዛዕባ ምዕራባዊ ዓለም ኣዝዩ ከቢሩ ዘሎ ምክንያቱ ከይትጥቀመሉ ተባሂሉ ኣነ ክመፅእ ከለኹ ጥራይ ኣብ ስዊስ ቅድሚ 15 ዓመት ዝነበረ ሕግን ሎምን ሰማይ ምድርን እዩ እቲ ሽዑ ኣብ ዘለካ ሽጋራ ክትስሕብ ትኽእል ነርካ ድሒሩ ኣብ ባራት ኣብ ፍሉይ ቦታ ናይ ባር ጥራይ ከተትከ ወይ ደገ ወፂኻ ተትከ ኣለካ ዝብል ሕጊ ኣታትዮም ድሒሮም ሽጋራ ዋጋ ናቱ 7 ቅርሺ ወይ 6 ቅርሺ ዝነበረ ሎሚ 10 ቅርሺ ገለ በፂሑ ኣሎ 10 ፍራንክ ማለት ካብ ብዙሕ ገንዘብ እዩ ስለዚ ሰብሲ ንሽጋራ ንክገዝእ ከምዘይ ተባባዕ ገይሮሞ
كل زي دما تاكتيكيو نسوم نهزبو ما يدليون يوم أبكالوت هجرات جن كم يجرت شجارة بحصور الشيء زي again think about it إذا خا كله أكلنا يتسلى نا أكلنا يتمل ماسنا حبرة السموع نقطة لك the drug trade. This is something that we don't hear much about, although it is out there in the open. I think that Steve Cole, writing for the Washington Post in the early 90s, was one of the first to describe this. Gulbuddin Hekmatar and Nassim Akhundzada, conservative, summer of 2001. And some connects with today. Yeah. What sort of tactics did they use to have this level of بحفش عبدا فيديو أبكالك زي كم سألكم أنا واحد سلزقونتي حبريتا سمو قبيلة كبكم انتهيو زبل أتي منجستناي محمد خارزاي زبالت أمريكا تدقفو زنبرت منجست تباهي لزغوصار زنبري بمولهم تمابت منجست زنبرو كاب زوبا كاب كوشوت كاب كل جميركا عبت دراغ نقد زوافر زنبرون ربحاناتهم كاب تنقدني نيرو أمريكا دما سويلات ريو أميرات نيتو زبال سويلي ريو نيرو معناتو أكال نايت استراتيجي سلزنبري لذي طالبان دحري متشو مجمريا أفغانستان هاجر نيرو شعود طالبان أب 8 متشو سلطان مسحزة نتدراج بمولو في ونيرو أكل تشعين حدا نعوز يوم أمريكا مستقود مالك كم تناي كلام نفتناي دراج بيزنس مليش وما تهاجر أب 10 كل تندما طالبان مسمى سلطان قلتيفو كابت بوتاتي نتي دراج زبال كابت هاجرو صراري جوال سلزي مني نهز بزحلي حشيش حرشانة حشيش كتم عبد زحجزا كادي ويس حرشانة حشيش كتقال زفتن زي قليل ነገር ይመልስናቱ እቲ ጣሊባን ግን ስለምታይ ከም ሰይጣናዊ ዝቆፅርዎ ኩሉ ግዜ ነገራት ኣስተውዒልና ንኽንርኢ ክንጥቀቕ ኣለና ምዕራባዊ ሚድያ ኣጀንዳ ስለ ዘለዎ ነቲ ሓቂ ሸፊኑ ነቲ ንስኻ ክትፈልጦ ዝደሊ እዩ ከፍልጠካ ዝፍትን እዚ ከዓ ብዝተፈላለየ መንገዲ ብኣሽሓት ቻነላት ናቱ ገይሩ ከስማዓካ ከሎ ኣብ ሓንጎልካ ከም ዝኣቱ ይኸውን ስለዚ everybody need to learn this ነዚ ቅድሚ ኩሉ ሰብ ዝረቕሓሉ መን እዩ ነይሩ ሓደ ፍሉይ መራሒ ነይሩ ኣብ ስምዕዎ that Asians are somehow unable to understand Western ways of life, and that they would be so much better if they would become more like the West. Lee Kuan Yew was often a vocal critic of Western journalism, particularly accusing US media outlets of disseminating viewpoints that exacerbate social divisions rather than fostering harmony. እዚ ሊ ኩዋን ዩ ዝበሃል ናይ ሲንጋፖር ቀዳማይ መራሒ ብዘይ ቃል ዓለም ድማ ሓደ ካብቶም ዓበይቲ መራሕቲ ንሓንቲ ተራ ሃገር ቀዳማይ ዓለም ጥራይ ዘይኮነስ ዝበለፀ ቁጠባ ከም ዘለዋ ዝገበረ ነይሩ ካብቲ ኩሉ ፅቡቅ ናይ ቁጠባናቱ ግን ኣብ ሚድያ ክፉት ኣይነበረን ብፍላይ ናይ ኣሜሪካ ሚድያ ኣይቀበሎን ነይረ ብዓዱ ስለዚ ብጥንቃቐ ናብቲ ሃገሩ ዝኣትዉ ሚድያታት ዝፅሕፍዎ እውን ሴንሰር ይገብሮ ነይሩ ዳትስ ዋይ ምዕራባዊ ሚድያ ኩሉ ግዜ ኣንፃሩ ምስ ተዛረበን ምስ ነቐፎን ነይሩ ንሱ ግን ይፈልጦም ነይሩ እቲ ታክቲክ እንታይ ምዃኑ ፅቡቅ ገይሩ ስለ ዝፈልጦም ብኣፉ ቤላ ገይሩ ይምልሰሎም ነይሩ ሓደ ካብቲ ዘረባ ስለምንታይ እዚ ምዕራባዊ ሚድያ መሳርሒ ናይቲ ብድሕሪ መጋረጃ ዘሎ ኣጀንዳ እዩ እሳቶም ዝዛረብዎ ኤግዛክትሊ ነቲ ህዝብካ ዝጠቅም ኣይኮነን በንፃር እዩ ሓደ ግዜ ኣብዚ ሃገራት ዓረብ ተስተውዕሉሉ እንታይ ነገር ኣሎ ዳርጋ ዝበፅሕ እቲ መንእሰይ ሽጋራ ይስዕብ ዋይዛ ስለምንታይ ከም ክኾን ክኢሉ ነዚ ዝሓስበሉ መንግስቲ ከም ዘድሊ ክትፈልጥ ክትክእል ኣለካ ዝበፅሕ መንእሰይ ሽጋራ ክስሕብ ከሎ ክሳዕ ክንደይ ሓደጋ ከም ዘለዎ እቲ ሃገር ትፈልጥ ዲኻ ሽጋራ ሓደ ካብቶም መግለፂ ዘይብሎም ቀተልቲ ሕማማት ናይ ዓለምና እዩ ኩሉ ዓይነት ሓደጋ ድማ ይዘቃልዑ ነቲ ሕብረተሰብ ንነዊሕ ከም ዘይቅፅል ቀልጢፉ ከም ዝመውት ዝገብር ሓደ ካብኣቶም ሽጋራ እዩ እቲ ፅቡቅ ነገር እስልምና ኣልኮል ኣይፍቅድን እዩ ኤግዛክትሊ ኣልኮል ስለ ዘይፍቀድ ድማ ሽጋራ ኤክሰሲቭሊ ዝስዕቡ ንዓይ ኮይኑ ይስማዓኒ ሱዳን ኣብ ዝነበርናሉ ሽጋራሲ መን ሽጋራ ዘይስዕብ ወይ ትንባኾ ዘይሰፍፍ ዳርጋ ኤቭሪባዲ ከምዚ ኣብ ቤት ትምህርቲ ዝመሃርዎ ማትስን ሳይንስን ዝመሃሩ ናይ ሽጋራ ናይ ትንባኾን ዝመሃሩ ኢኻ ትመስል ኦፍኮርስ ኤቭሪባዲ ዝፈልጥዎ ሽጋራ ዝስሕብ ስለ ዝፈልጡ ንዓታቶም ከምኡ ንክገብሩ እዮም ዝግደዱ ስለዚ ሽጋራ ኣብ ግብፂ ከምኡ እዩ ኣብ ሊብያ ኣብ ዝነበሩ ኩሉ ከምኡ ኣብ ካልእ ተሪኻ በቃ ብጣዕሚ ኣብዚ ናይ ሽጋራ ሺሻ ገለበለ ፍሉይ ዓይነት ፍቅርን ሓይልን እዩ ዘሎ ምናልባት ነቲ ናይ ኣልኮል ዘየለ መተካእታት እዮም ክገብርዎ ዝፍትኑ ኣይርዳእንን ግን ኩለን ዘን ሃገራት ድማ ከምኡ ክኾና ዘገድደን ሓይሊ ክህሉ ከም ዝኽእልቶም መንግስታት ኩሉ ግዜ ስቴብል ኣይኮኑ ወይ እውን ዋላ እኳ ርጉኣት ይምሰሉ እምበር ኣሜሪካ ብፍሉይ ትቆፃፀሮም ሃገራት እዮም ስለዚ ነቲ መንእሰይ ኣብ ካልእ ንኸይገብር ወይ ካልእ ንኸይገብር you need to think about this ሕብረተሰብ ክደክም ተደሊኻ ኣብ ከምዚ ጓል መንገዲ ኣልኮል ኣብተን ክርስቲያን ዝዛረባ ክርስቲያን ዝኾና ሃገራት ኣፍሪካ ብብዝሒ እንታይ ትርኢ ኣልኮል ብብዝሒ ትርኢ ጎ ቱ ኢትዮጵያ ክንዲ ምንታይ ኣልኮል ኣሎ ኣብቲ ዓዲ ላይክ ናይ ኣልኮል ፅልዋ ኣብ ኢትዮጵያ ዘሎ ስካላ ኣናደር ሌቨል ካልእ ተኸይድካ ኣብ ካልኦት ሃገራት ኣፍሪካ እውን ከምኡ እዮም ዝብልዎ ኣነ ስለዘይከትኩ ዝነትን ክብል ኣይክእልኒ ወላ በዓል ኬንያ ድዩ ገለቲ ናይ ኣልኮል ፅልዋ ዘሎ ኣብ በዓል ኡጋንዳ ኣብተን ካልኦት ሃገራት ኣፍሪካ እውን ልዑል ዝኾነ ፅልዋ ናይ ኣልኮል እዩ ዘሎ ካብኡ ከይከድና እውን ኣብ ኤርትራ
ብፍላይ ኣብቲ ከበሳታት ክትሪኦ ከለካ ኣልኮል ዓብ ፅልዋይ ነይርዎ ብስመራታት ዲ ኣብቲ ገለ ኣብ መታዓት እውን የለን ማለት ኣይኮነን ግን በዓል ከረን ፍርቂ ህዝቢ ኣስላም ስለ ዝኾነ ካብኡ ናብኡ እቲ ኣልኮል ፅልዋናቱ ብፍርቂ ከተጉድሎ ትኽእል ኢኻ ብዙሕ ሰብ ስለደይ ሰቲ ኢን ጀነራል ኩሉ እዚ ነገር እዚ ዳብል ቸክ ክትገብራ ክትክእል ኣለካ ሰብ ክሰቲ ኣለዎ ሽጋራ ክስሕብ ይኽእል መስተ ክሰቲ ይኽእል ግን ብጥንቃቐ ጥዕንኡ ሓልዩ ክኸይድ ከም ዘለዎ እዚ 20 ጥርሙዝ ቢራ ሰቲኻስ እንታይ ትርጉም ይዝባካ ነብስካ መበላሸዊ ገንዘብካ መበላሸዊ ሂወትካ መበላሸዊ ጥራይ ካል ትርጉም የብሉን anyway ንቐፅል ኣብዚ ሊኳን እዩ ዝብል The American concept of the marketplace of ideas, instead of producing harmonious enlightenment, has from time to time led to riots and bloodshed. We cannot allow them. ኣሜሪካ እቲ ሚድያ ናቶም ፍቅርን ሓድነትን ናይ ሃገር ኣይምስርትን እዩ ንኸምኡ መሳርሒ ኮነ ንብል ኣሎ ከምኡ እንተዝኸውን ነይሩ ክንዲ ናይ ኣሜሪካ ምፍልላይ ናይ ዓሌታውነትን ሬሲዝምን ብዓሌ ዝተበገሰ ምቅትታልን ክንዲ ኣሜሪካ ዘለዎ ሃገር የለን ንብል ኣሎ ስለዚ እቲ ሚድያ ናይ ኣሜሪካ ከም ዘለዎ ናብ ዓድና ተፍቂድናዮ ልክዕ ከም ኣሜሪካ ክንከውን ኢና that's why ንሓድነትና ንክብርታትና ነቲ ኣብ ሃገር ዘሎ መትከላት ንዑ ዘኽብር ሚድያ ይከልወና ዘሎ ንዑ ዘፍርስ ንነፍሲ ወከፍ ናቱ ሸቐጥ ንክገብር ኢሉ ንሃገር ሓዊ ክእቱ ዝኽእል ሚድያ ዘይኮነ ሓላፍነታዊ ሚድያ ኢና ከነዘውትር ዘለና ስለዚ ኣሜሪካ እቲ ትብሎ ንዓውን ይጠቕማ የለን ከም ሃገር ሃርሞኒ የብላን ኣብ ውሽጣ ፍቅርን ስኒትን የብላን እናተባልዑ እናተቃተሉን ዝነብሩ እዮም ኤግዛክትሊ ከምቲ ከምኦም ክንትከውን ተደሊና ነቲ ንሶም ዝገብርዎ ኣሜሪካ ካፒታሊስት እዮም ኣብ ኢኮኖሚ ብዙሕ ኣፍልጦ ነይርዎም ነቲ ኣፍልጦ ናቶም ኩሉ ትፅቡቑ ወሲድዎ እዩ ነቲ ሕማቕ ናቶም ግን ኣይደለዮን ስለዚ ድማ ሃገር ኣብ ውሽጢ ኣብ ሱሳታት ጀሚራ ኣብዚ ዋን እዚ one of the best economies in the world ተባሂላ ኣላ ስለዚ ኩሉ ግዜ ንመን ኢኻ ክሰምዕ ዘለካ ነቶም ኣብነት ክኾኑ ካ ዝኽእሉ ነቶም ፅቡቕ ኣርኣያ ዝኾኑ ሃገራት ክንርኢ ክንፍትን ኣለና እዚ ከምዚ ኢልና ክቐፀለ ከሎ ሕጂ ናብ ኣሜሪካ ኤሌክሽንስ ናይ ኣሜሪካ ኣብዚ ዋን እዚ ክልቲኡ ወገን ሓደ ዓይነት ኣጀንዳ ሒዙ ይመፅእ ዘሎ ንሱ ድማ ንኣንጻር ቻይና everybody has the same goal ንቻይና ከመይ ጌርካ ተዳኽም ዝብል is a major policy right now. From the administration of Donald Trump to the White House of Joe Biden, the United States policy on China has been mostly consistent. Both presidents have viewed China as America's biggest competitor, but in the race for the next president, Kamala Harris and Donald Trump have slightly different approaches towards the global superpower. VOA's Elizabeth Lee explains how. So, ክልተ ተወዳደርቲ ካማላ ሃሪስ ንዴሞክራትስ ዶናልድ ትራምፕ ድማ ንሪፐብሊካን ወኪሎም እዮም ክወዳደሩ ኢልና ኣለና ክልቲኦም ኣብ ቁጠባ ይኹን ኣብ ዝኾነ ይኹን ዘራኽቦም ነጥቢ የለን ኣብ ዩክሬን ይኹን ኣብ ዝኾነ ይራኸቡን እዮም ኣብ ክልተ ነጥብታት እዮም ብቐረባ ሓደ ዓይነት መርገፂ ዘለዎም እስራኤል ክኾን ከሎ ክልቲኦም ሓደ እዮም ንእስራኤል ኣነ ዝያዳ ዘፍቅራ ዝብል እዮም ካልይቲ ድማ ቻይና ንቻይና ዝያዳ ኣነ ክቐፅዓ ዝኽእል ንቻይና ዝያዳ ኣነ ብሕማቅ ክሪኣ ዝኽእል ዝብል ፖሊሲ ኣለዎም ክልቲኦም ኣብዘን ክልተ ነጥብታት ተሳንዮም ኣለዉ እንተትኻልእ ኣይፍለጥን እዩ ብዛዕባ ኣፍሪካ ገለ ፖሊሲናቶም ኣብ ምርጫ ናይ ኣሜሪካ ኣይጥቀስኒ ኣፍሪካ ኣብ ዲክሽነሪ ናይ ፖለቲካ ናይ ኣሜሪካ ድሕሪት ኣብ ስቴት ዲፓርትመንት ሌቨል እምበር ኣብ ፕሬዚደንት ሌቨል ዝበፅሕ ፖለቲካ ኣይኮነን ዘሎ እንታይ ንማለት እዩ እዚ ኣብዚ ዋን እዚ እቲ ምርጫ ናይዞም ክልተ ሓይልታት ኣዝዩ ተቀራሪቡ እዩ ዘሎ ኣብዚ ዋን እዚ ተራእዩ ዘይፍለጥ ነገራት እውን ኢና ንርኢ ዘለና look at this one that's interesting come here take over Elon just take over hi everyone ትሪእዎ ዘለኹም ኢላን ማስክ እዩ መቸምና ኢላን ማስክ ዘይፈልጥ introduction ዘድልዮ ሰብ ኣይኮነን ኣብዚ ዋን እዚ ቴስላ እንተኢልካ ወይ ካልእ ስፔስ ኤክስ እዩ ትዊተር ወይ ኤክስ እንተኢልካ ድዩ ኤቭሪቲንግ and one of the richest ኣብ ታሪክ ዝሃብተመ ሰብ ምናልባት ኣብ ገለ ፖይንት ድማ ትሪልዮኔር ክኸውን ዝኽእል ሰብ ዝበሃል እዩ ሰብ ኣብዚ ቀረባ ዓመታት ትሪልዮኔር ቢልዮኔር ዘይኮነስ ትሪልዮኔር ክኸውን ዝኽእል እዩ ብኻልእ ዘራርባ ካብ ዝበዝሐ ቁጠባ ናይ ሃገራት ንላዕሊ ቁጠባ ክህልዎ ሃብቲ ክህልዎ ዝኽእል ሰብ ማለት እዩ ኦኬ ኢሎን ማስክ ብኩሉ ካርድታት ናቱ ኣብ ጎኒ ዶናልድ ትራምፕ ተሰሊፉ ኣሎ ብኩሉ every chip ናቱ ከም ይበሃል ኩሉ ናቱ ኢሎን ማስክ ሲ ዶናልድ ትራምፕ ተዓዊቱ ብዙሕ ክሳራ ከጋጥሞ እዩ ምክንያቱ እቶም ዴሞክራትስ ተዓዊቶም ብብዙሕ ነገር ካሲዎ ምዃኑ ይፈልጥ እዩ ግን ናይ ግድን ድማ ዶናልድ ትራምፕ ክዕወት ክኽእል ኣለዎ ኢሉ እዩ ዝሰርሕ ዘሎ ለስን ኣብዚ እቲ ምርጫ ናይ መወዳእታ ምርጫ ዓይነት እዩ ዝብሎ ዘሎ As you can see, I'm not just MAGA, I'm dark MAGA. Well, first of all, I want to say what an honor it is to be here. And, you know, the true test of someone's character is how they behave under fire.
And we had one president who couldn't climb a flight of stairs, and another who was fist pumping after getting shot. So this is very bold already. Mr. Joe Biden ዘለዎ ኣፈላላይ ብትክክል እዩ ዝዛረብ ዘሎ ክንዚ ሪስክ ዝወስድ አንተርፕረነር ቢዝነስማን እውን ኣይተራእየን መብዛሕትኦም ከምኡ ዓይነት ቢልዮነራት ብድሕሪ መጋረጃ ኮይኖም እዮም ነቲ ፖለቲካ ክዝውርዎ ዝፍትኑ ኢሎን ማስክ ግን ብወቅዒ ኣብ ቅድሚት ወፂኡ ዝታኮስ ዘሎ ሓደ ካብቲ ፍሉይ ዝገብሮ ድማ ንሱ እዩ እንታይ ዝብል ዘሎ ዝኾነ ሰብሲ ፅቡቅ ካራክተር ናት ወይ ከዓ ባህሪ ናት ወይ ከዓ እንታይነት ናይቲ ሰብ መኣሲ ኢኻ ትፈልጦ ኣብ ግዜ ሽግር ኣብ ግዜ ሓዊ ኣብ ግዜ ኩናት ኢኻ ትፈልጦ ይብል ኣሎ ስለዚ ኣብዚ እዋን እዚ ክልተ ዓይነት ፕሬዚደንት እዮም ዘለውና ኢሉ እቲ ሓደ ፕሬዚደንት እስካላ ክድይብ ከሎ ዝወድቕ ንጆ ባይደን ማለት እዩ ነፋሪት ክድይብ ከሎ ክንደይ ግዜ ስለ ዝወደቐ ካባይ እቲ ሓደ ፕሬዚደንት እስካላ ክድይብ ከሎ ዝወድቕ እቲ ካልኣይ ፕሬዚደንት ድማ ብጥይት ተሃሪሙ ወዲቑ ካብኡ ተንስኡ ኢዱ ኣልዒሉ ኣጆኹም ክንቃለስ ኢና ዝብል ፕሬዚደንት ዶናልድ ትራምፕ ማለት እዩ እዚ ስለዚ እቲ ኮንትራስት ወይ እውን እቲ ውድድር ናይ ሰማይ ምድርን ገይሩ እዩ ዘቕርቦ ዘሎ በዚ ኮይኑ በቲ እቶም ዴሞክራትስ ናቶም ቤዝ ኣለዎም ካልእ ኩሉ ሚድያ ምስኣ ስለ ዘሎ ነታ ካማላ ሃሪስ ብዙሕ ሓገዝ እዩ ዘለዋ ኢሎን ማስክ ግን ዶናልድ ትራምፕ ብዝለዓለ ይሕግዞ ኣሎ ናይ ሆፕ ሳልሳይ ኩናት ዓለም ብዓብዪ ንኸይውላዕ ዶናልድ ትራምፕ ክዕወት ክኽእል ኣሎ ባህላ ያነውን ብዙሕ ነገራት ፐርፌክት ይኮነን ብዙሕ ጉድለታት ክህልዎ እዩ ግን ካብኡ ናብኡ ዝሓሸ ፖሊሲ ዘለዎ እዩ ዋላ ናይ ኤርትራ እውን ካብ ጆ ባይደን ኣፀቢቑ ዶናልድ ትራምፕ ይሓይሽ ፅቡቕ ይብል ኣለኹ ይሓይሽ ኢና ንብል ዘለና እምበር ናይ ኣሜሪካ ፖሊሲ ዶናልድ ትራምፕ ዝቕይሮ ኣይኮነን ኢንጀነራል ግን ኣሜሪካ ፈርስት ናብ ውሽጡ ዝጠመተ ፖሊሲ ስለ ዘለዎ ዶናልድ ትራምፕ ዝሓሸ ፖሊሲ ኣለዎ ካብዞም ዲሞክራትስ ማለት ናይ ብሓቂ ዲሞክራሲ ዝበሃል ዘይፈልጡ ብጀካ ናይ ኩናትን ወረ ኩናትን ካልእ ነገር ክመርሑ ዘይክእሉ ሓይሊ እዮም ኮይኖም ዘለዉ ኣብዚ እዋን Fight! Blood coming down the face. Now, America is the home of the brave. And there's no truer test than courage under fire. So who do you want representing America? Yeah, absolutely. And I think this election, I think it's the most important election of our lifetime. This is no ordinary election. The other side wants to take away your freedom of speech. They want to take away your right to bear arms. They want to take away your right to vote effectively. You have 14 states now that don't require voter ID. California, where I used to live. So ኢሎን ማስክ ቤላ ገይሩ ሓመር ይገብሮ ማለት ነቶም ዴሞክራትስ ንኢሎን ማስክ ካውንተር ክገብር ዝኽእል ሓይሊ ኣይዶንት ኖ ከመይ እዮም ክረኽቡ በቲ ኮይኑ በቲ ግን ናይ ዝተፈላለዩ ሓይልታት እኽብካብ ናቶም እውን ቀሊል ከም ዘይኮነ ዋላ እኳ ኢሎን ማስክ ዓብዪ ኣስተዋፅኦ ይገብር እንተሎ ኣብዚ ናይ ዶናልድ ትራምፕ ወገን በይኑ ግን ማለት ደገፍ የብሉ ማለት ኣይኮነን ግን ብሓፈሻ ስቲል ጋራንቲ የለን ክዕወት ካማላ ሃሪስ ክሳብ ክልተ ወርሒ ቅድሚ ክልተ ወርሒ ጁላይ ጀሚራያ ንፕሬዚደንት ሕፅይቲ ኮይና መፅያ እምበር ቅድሚኡ ከም ሓንቲ ሕማቕ ፖለቲከኛ እያ ትቁፀር ነይራ ሰለስተ ዓመትን ፈረቓን እንታይ ከም ዝገበረት እውን ሰብ ኣይፈልጣን እዩ ነይሩ ቫይስ ፕሬዚደንት እያ ነይራ ሕጂ ግን ከም ስታር ገይሮማ በቃ ሓንቲ ብልፅቲ ካንዲዴት ገይሮም እዮም ዝገልፅዋ ዘለው እዚ ከዓ ነታ ዝደልይዋ ነገር ክሳብ ዝዕወቱላ እንታይ ክገብሩ ከም ዝኽእሉ እዮም ንዓለምና ዘፍልጥዎ ዘለው ስለዚ ኢሎን ማስክ ዝከኣሎ ይገብር ኣሎ ብዝተኻለ መጠን እቲ ናይ ዴሞክራት ናይ ሪፐብሊካን ቤዝ ተኣኪቡ ገለ ካብቶም ኢንዲፐንደንት ወሲኹ ኣብዚ ምርጫ ዕዉት ኮይኑ ክወፅእ ድማ እዩ ትፃዕርናቱ ዘሎ ቀሊል ክኸውን ከም ዘይኮነ ግን ድሮ እዚ ዝገብሮ ዘሎ ንባዕሉ መፅኡ ብዛዕባ ቦታ ዝገብሩላ ዘለው ኣብቲ ቀዳማይ ቅድሚ ክንደይ ኣዋርሕ ዶናልድ ትራምፕ ፈተነ ቅትለት ዝተፈተነሉ ከተማ እዩ ነይሩ እቲ ባትለር ዝበሃል ኣብዮም ዝገብርዎ ዘሎ ኣብዚ እቲ ፈተነ ቅትለት ኣብ እዝኑ ዝሃርመቶ ትሒት ኣብዚያ ቦታ እዚያ እያ ነይራ ደጊሞም ኣለዉ ታሪካዊ ገለ ኢሎም ያ ኣገይን ምርጫ ናይ ኣሜሪካ ሓዊ እዩ ዘሎ ጎኒ ጎኒ ግን ካልእ ነገራት ካሎ ብዛዕባ ኣሜሪካ I want you to know that we are being lied to about the U.S. economy. And I want to be clear from the start. So in this video, I'm not going to give you advice. I'm not going to give you suggestions. The purpose of this video is to inform you of the nonsense and the games that are being played. I just want you to be aware of the situation. ሓደ ካብቶም ብሉፃት ናይ ኢኮኖሚ ኣማኸርቲ ኣብ ዩቱብ እዚ ሰብ እዚ ኬቨን ይበሃል እንታይ ይብል ኣሎ ብዙሕ ግዜ ነቲ ናይ ፌደራል ሪዘርቭ ሪፖርትታት ካልእ ናይ ፋይናንሻል ምንቅስቃሳት ናይ ዓለም ኣፕዴት ዝህብ ሪስፔክትድ ሚልዮናት ዝከታተልዎ ዓብዪ ኢንፍሉዌንሰር እዩ ቁጠባ ናይ ኣሜሪካ ማኒፕሌትድ ይኸውን ከም ዘሎ እዩ ዝነግር ዘሎ ንኦዲየንስ ናቱ እንታይ ማለት እዩ
ዝህቡና ዘሎ ሓበሬታ ናይ CPI ኢሎም ነቲ ናይ ኢንፍሌሽን ድዩ ናይ ስራሕ ድዩ ናይ ገለ ዝህብዎ ሓበሬታ ኣማዚዞም ባዕሎም ፈብሪኾም ዝህቡና ቁፅሪ እዮም እዩ ዝብል ዘሎ ብጭብጢ ኢኻ ትዛረብ ዘሎ ስምዕዋ ስለዚ again ኩሉ ዝበሃል ብጭብጢ ምዃኑ ክትፈልጡ ኣለኩም So this video is going to set the foundation for my future videos that explains why the politicians, why the central bankers are doing what they're doing. And that's going to help you to position yourself to benefit from the situation or at least not fall behind. Okay, so here's the situation. The Federal Reserve says, word for word, that the U.S. economy is strong, that the labor market is solid, and inflation is on its path to 2%. So I don't want to put words in the Federal Reserve's mouth, so I'm going to take you straight to the source, video clips from the NABE event that occurred just 2 days ago. እቲ ናይ ፌደራል ሪዘርቭ ሓላፊ እንታይ ኢሉ ተዛሪቡ ነይሩ ቁጠባ ናይ ኣሜሪካ ኣብ ፅቡቅ ሓያል ከም ዘሎ እቲ ምጉዳል ናይ ምንሃር ናይ ዋጋታት ኢንፍሌሽን ዝበሃል ቀስ ብቀስ ብዘገምታ ናብቲ 2% ዝብልዎ ናብኡ እናጎደለ ይኸይድ ከም ዘሎን ከምኡ እውን እቲ ናይ ስራሕ ዕድላት ወይ እውን ሸቕለት ኣልቦነት እናጎደለ ይኸይድ ከም ዘሎ ኩሉ ስለዚ ቁጠባ ናይ ኣሜሪካ ፅቡቅ ከም ዘሎ ይሓቢርና መጀመርያ ቅድሚ እቲ rate cut ምግባሩ ኢሉ ኦኬ እሱ ከንታይ ድሕሪኡ ከንታይ ገይሩ This first clip that I want to show you is 31 seconds long. I do have some brief comments on the economy and monetary policy, and then I look forward to our discussion. Our economy is strong overall and has made significant progress over the past 2 years toward achieving our dual mandate goals of maximum employment and stable prices. Labor market conditions are solid, having cooled from their previously overheated state. Inflation has eased, and my FOMC colleagues and I have greater confidence that it is on a sustainable path back to 2%. Okay, so that is a summary of the situation. You saw it for yourself. Now, I have to show you this video clip. This one really got me. So you know how the government releases data and then they revise it, right? So they just revised the consumer data. According to them, I kid you not, so you're going to see it. The revised data shows that Americans have been making more money than they previously thought and that they've been able to save more money than they originally thought. The government revised income levels higher and savings amounts higher. So please take a look. It has looked as though consumers were spending more than their income. We see disposable personal income now being estimated up. And so that's no longer the case. Again, removing what we've been thinking of as a possible downside risk that the level of consumer spending might be unsustainable. So again, ኣብዚ እውን ርኡይ ዝኾነ ማኒፑሌሽን ናይቶም ክሪቲካል ኣገደስቲ ቁፅርታት ንኣብነት ኢንካም ሌቨል ኣታዊታት ናይ ኣሜሪካውያን ይዓቢ ከም ዘሎ ገይሮም ዝገለፅዎ ድሕሪ እቲ ውሳነ ምስ ሃቡ ሪቫይዝ ገይሮም ጌጋ ከም ዝኾነ ኢንካም ናይ ኣሜሪካውያን ንላዕሊ ዘይኮነ ታሕቲ ገፁ ይኸይድ ከም ዘሎ ከምኡ እውን ሴቪንግ ናይ ሴቭ ምግባር ዓቕሞም እውን ይውስኽ ኣሎ ዝበልዎ እውን ጌጋ ከም ዝነበረ እዚኣቶም ድማ ክልቲኦም ኣብቲ ፋይናንሻል ዲሲሽንስ ልዑል ኣገዳስነት ዘለዎም እዮም ስለዚ ውራይልካ ደይ መደይልካ ምትላል ይጥቀም ከም ዘሎ ነቲ ቁጠባ ቡስት ንምግባር ወይ እውን ኣብቲ ቁጠባ ፅቡቅ ሽብ ንምርካብ ቁፅርታት ናይ ማኒፑሌሽን ምግባር ይረአ ከም ዘሎ ኣብ ኣሜሪካ እዩ ዝገልፅ ዘሎ እዚ ከዓ ካብቲ ኤግዛክትሊ ካብቲ ቦቱ ክወፅእ ከሎ እቲ ዘረባ ይገልፃልና ዘሎ ኣብዚ ቻነል እዚ ክትፈትዎ ክትፀልዎ ትኽእሉ ኢኹም ናትና ኣብዚ ንህቦ ሓበሬታ ግን ጭብጡ ዘለዎ ጥራይ ጭብጢ ናብትኻ ተራ ሰብ ዝበሎ ዘይኮነስ ክረድብል ክእመን ዝኽእል ሰብ ስለ ዝበለ ባይ ደ ወይ ክእመን ዝኽእል ክብል ከለኹ ኢቨን በዓል ቢቢሲ ሲኤንኤን እውን ከምቶም ዝእመኑ ቻነላት ጌራ ይኮንኩን ዝቆፅሮም ኣነ ካብኣቶም ዝመፅእ ሓበሬታ ከም ሬፈረንስ ክንጥቀመሉ ንኽእል ግን መብዛሕትኡ ግዜ ንሳቶም ናቶም ፖለቲካል ኣጀንዳ ስለ ዘለዎም ዝህብዎ ሓበሬታ ነቲ ንሳቶም ክህብዎ ዝደለዩ ናራቲቭ ንመሸፈኒ ይጥቀምሉ እምበር ኤግዛክትሊ ተሓቀሱ ይኮነን ስለዚ ኣብ ብዙሕ ኣብዚ ሚድያ ግዜ ስለዘጥፍእ ክረድብል ቦታታት ዝብሎም ካብኦም እየ ዘምፅእ ስለዚ ወርድ ፎር ወርድ ቃል ብቃል ቼክ እናገበርካ ምክትታል ኣብዚ እዋን ድማ ልዑል ኣገዳስነት ኣለዎ We look at that, and again, it looks, these were very large, healthy. Was revised too. It's spending. Revised the GDP data. So they said that now I have to show you this one. So you know how recently the government revised the GDP data? So they said that Q2 of 2024 was better than thought. They revised it upwards. So that means that the economy was stronger than they originally believed. So this video clip So anyway, ክሳዕ ክንደይ ቁጥርታት ናይ ምቅያር ከም ዘሎ ንኽንፈልጥ ጥራይ እምበር ኪንኡ ዝኸደ ዘረባ ክንገብር ስለ ዝደለኹ ይኮንኩን Okay, fine, fair enough. نفس الكفسب كم أخبر خل. حنت بزيا كبكم زدلجن نزيا سميكم دهريو ناتكم مدام نمتاخد قبر تقولوا. America first. I'll define it for you. Because sometimes we are lazy, we bandy it around, we don't say what it means. Here's what it means. Two things. One is the people we elect to run the government are the ones who actually run the government. And number two is those leaders owe their sole moral duty to the citizens of this country and not another one. That's what it means to stand for America First principles. Start with number one. Today, the people who set most public policy are not the ones who were ever elected to run the government. In fact, there are 4 million people in the federal bureaucracy, including, I'm sorry to say, the national security establishment, who are not only never elected to their positions, but actually, according to the supposed
interpretation of civil service rules cannot even be fired by the people who were elected to those positions. So እንታይ ዝብል ዘሎ ቪቬክ ሓደ ካብቶም ሶርስ ኦፍ ትሩስ የድብሎ ብዛዕባ ኣሜሪካ ፖለቲካ ናይ ኣሜሪካ ብዙሕ ዲፕ ኢንሳይድ ዘለዎ ሰብ እዩ እንታይ ዝብል ዘሎ ኣብ ኣሜሪካ ፖለቲከኛታት ኣብ ሰነድ ድዩ ኣብ ባይተ ድዩ ኣብ ገለ ንመርፅ ኢሉ መንግስቲ ኣሜሪካ ግን ዝበዝሐ ክፋሉ ህዝቢ ብዝመረፆም ዘይኮነስ ቢሮክራትስ ኣብኡ ተቆፂሮም ብዝሰርሑ ዝመሓደር ባይ ዘ ወይ እቶም ተመሪፆም ዝመፁ ሰባት እውን ነቶም ተቆፂሮም ዘለዉ ኣብኡ ክሰግዎም እውን ኣይክእሉን እዮም ስለዚ ኢፌክቲቭሊ ብህዝቢ ዝመረፆ መንግስቲ ዝመሓደር ዝበሃል ዘረባ ትርጉም ዘይብሉ ዘረባ ምዃኑ እቶም ዝምረፁ ንሽም ዳ እምበር እቲ ስራሕ ዝሰርሑ ሰባት ዝምረፁ ከም ዘይኮኑ ኣብቲ ቦታት ኮፍ ኢሎም ሓድሽ ፕሬዚደንት ይመፅእ ሓድሽ ሓላፊ ይመፅእ ሓድሽ ሰነተር ይመፅእ ገለ መለ እሶም ይቀያየሩ እዮም ነቲ ስራሕ ዝሰርሕዎ ነቲ ውሳነታት ዝህቡ ሰባት ግን እቶም ኣብኡ ኮፍ ኢሎም ዘለዉ እዮም ስለዚ ኢቨን እቶም ህዝቢ ዝመረፆም ሰባት ነዚኦም ኮፍ ኢሎም ዘለዉ ክሰግዎም ኣይክእሉን እዮም ካብ ቦቶም ኢሉ ስለዚ እዚ ነገር ክርዳካ ክኽእል ኣለዎ ቢሮክራሲ ወይ እውን እቶም ቢሮክራትስ ዝበሃሉ ነቲ መንግስቲ ዝቆፃፀርዎ ሳቶም እዮም መብዛሕትኡ ብዚ ናሽናል ሴኪሪቲ ዝበሃል ኦፊስ ዋላ ሕጂ ገለ ካብኦም ዘሎ ናይ ናሽናል ሴኪሪቲ ሓላፊ ዝነበረ እዩ ኩላቶም እዚኣቶም ህዝቢ ዝመረፆም ኣይኮኑን ኢሉ ቢሮክራትስ እዮም ኣብኡ ሰራሕተኛታት ኮይኖም ዝቆፅሩ እዮም እዚኦም ሰባት እዚኣቶም ድማ ነቲ ናይ ሓደሽቲ ዝምረፁ ሰባት በኮ ስለ ዝፈልጥዎ ነቲ ኩነታት ብቀረባ ስለ ዘይፈልጥዎ ነቲ ስራሕ ኩሉ ስለ ዘይፈልጥዎ ኣብ ናይ እዚኦም ውሳነታት እዩ ዝፅጋዕ ስለዚ ሓደ ን4 ዓመት መሪፅካዮ ዶናልድ ትራምፕ ኣብ ቢዝነስ ዓለም ዝነበረ ኣምፂኻ ፖለቲካ ናይ ኣሜሪካ ን4 ዓመት መሪፅካ ምስ ኣምፀኻዮ ሶፊስቲኬትድ ቁጠባ ናይ ኣሜሪካ ውሽጢ ዓመት ፈሊጥዎ ወይ ውሽጢ ወርሒ ፈሊጥዎ ሲኣይ ፖሊስ ሓድሽ ክገብር ማለት እዩ ነው ኣብ ዝኾነ ስራሕ ክትቅይሩ ከለኹም ረይዎ ነቲ ስራሕ ንክትፈልጦ ክንደይ የድልየካ 3-4 ወርሒ የድልየካ ፅቡቅ ጌርካ ንክትፈልጦ ንክትመልኩ ዓመት የድልየካ ብውሕዱ እዚ ተራ ስራሕ እዩ ናይ ሓንቲ ፋብሪካ ናይ ሓንቲ ማሽን ንምንቅስቃስ ክኸውን ይኽእል እዩ ሃገር ሙሉእ ከተመሓድር ክንደይ ግዜ የድልየካ መዓት ግዜ የድልየካ that's why advisor ዝብሉ እቶም advisors ድማ ኣጀንዳ ዘለዎም እዮም ኤግዛክትሊ እቲ ፖለቲከኛ ዝደልዮ ዝገብሩ ዘይኮኑስ ንሳቶም ብድሕሪ መጋረጃ ክጥቀምሉ ዝደልዩ ስትራቴጂታት ዝገብሩ እዮም ስለዚ at the end of the day ዋላ እውን ብምርጫ ንገብር ኣለና እንተበልና እቲ መንግስቲ ግን ብዘይተመርፁ ሰባት እዩ ዝመሓደር ናበለ እዩ ኣርጊዩ ዝገብር ዘሎ That's not actually democracy. That is a new type of modern technocracy that would make our founding fathers, including those you quoted at the start, roll over in their graves that they never imagined. So I do think that a root cause of many of our foreign policy failures is also the same root cause as many of our domestic policy failures, including the rise of the welfare and the regulatory state, is that the people we elect to run the government aren't the ones actually running the government. And I do think that the warfare state is upstream of the welfare state. When you invade the rest of the world, you effectively invite them. That's exactly what's happening to Europe, and it's deeply linked to our own border crisis. So እቲ ናይ ፎሬን ፖሊሲ ናትና ዕንደራ ዝርአ ኣብ ኣፍሪካ ድዩ ኣብ ኤስያ ድዩ ኣብ ማእከላይ ምብራቅ ድዩ ኣብ ኤሮፓ ድዩ ኣብ ገለ ንሪኦ ዘለና ዕንደራ ኤግዛክትሊ ከምኡ ዓይነት ዕንደራ ኣብቲ ፖለቲካ ናትና እውን ኣብቲ ውሽጢ ኣካይዳ ናትና እውን ዝርአ ብሰንኪ ከምዚኦም ሰባት እዮም እቶም ህዝቢ ዝምርጦም ፖለቲከኛታት ንመርፆም ነቲ ንሳቶም ክገብርዎ ኢሎም ዝመፁ ኣጀንዳ ስለ ዘይገብሩ ዘለዉ እቶም ካልኦት ብድሕሪ መጋረጃ ዘለዉ ስለ ዝገብርዎ እዚ ዲሞክራሲ እውን ኣይኮነን ናበለይ ዝገልፆ ዘሎ ስለዚ እቲ ዲሞክራሲ ተባሂሉ ዝሽየጥ እውን እንታይ ምዃኑ ፅቡቅ ጌርካ ክትፈልጦ ክትክእል ኣለካ መብዛሕቲ እዚ ነገራት እዚ ኣብ ኣሜሪካ መፅሓፍ ኣይፅሕፉልካን እዮም they always try to hide it perfect democracy ከም ዘለዎም in reality ግን እቲ ዲሞክራሲ ንባዕሉ ኣብ መልክት ሕቶ ኣብ ዝኣትወሉ ግዜ ክንደይ ሃውጋፋት ከም ዘለዎ ኢና ንርኢ ዘለና by the way ናይ ኣሜሪካ ዲሞክራሲ ድማ ብገንዘብካ ድሌትካ ከተሳልጠሉ ትኽእል እዩ ብልሽውና ግን ኣይቁፀርን ይሱ ሎቢ ዝቁፀር ብልሽውና ኣብ ኣፍሪካ ንሓደ ፖለቲከኛ ኣጀንዳ ናትካ ንክገብረልካ ገንዘብ ተሂብካ እንታይ ይበሃል ኣፍሪካ ብልሽውና እዩ ዝበሃል ኣብ ኤሮፓ ንሓደ ፖለቲከኛ ምስ ተመረፀ ናትካ ኣጀንዳ ከሳልጠልካ ተደሊኻዮ ገንዘብ ትክትቦ እንድሕር ኮንካ እንታይ ዝበሃል ሎቢ ይበሃል ወይ እውን ኢንዶርስመንት ይበሃል ወይ እውን ዶነር ትበሃል ብልሽውና ጌርካ ይትበሃልን ኢኻ እንታይ ትፈልልይ ናቱ ፖለቲካ ፌቨር ንክገብረልካ ንዓኻ ዝጠቅም ኣጀንዳ ንክገብረልካ ኢኻ ገንዘብ ትህቦ ዘለኻ ንኣብነት ዶናልድ ትራምፕ ሓንቲ ንኣብነት ነዛ ከማላ ሃሪስ ኣብቲ ንሳ ፕሬዚደንት ካንዲዴት ክትከውን እያ ምስ በልዋ ብሚልዮናት ገንዘብ መፂዋ ካበይ መፂ እዚ ገንዘብ እዚ ካብ ህዝቢ ይኮነን ካብ ኮርፖሬሽንስ ሱፐር ፓክስ ዝብልዎም እዮም ስለዚ ገንዘብ ኣብ ፖለቲካ ናይ ኣሜሪካ ዓብ ተራ እዩ ዝፃወት ስለዚ በዓል ገንዘብ ድማ ነቲ ፖለቲከኛ ከም ዝቋፀሮ እዚኣ ንፅርቲ ክትኮኖ ከም ይግባእ ነዚ ምስ ፈለጥካ ኢኻ ትካልእ ኩሉ ዘሎ ንብል ንእሽተይ ሓንቲ ብዚኣ ክበኩም ድሕሪኡ ክንሰግር ኢና and have an open mind. ብዛዕባ ቻይና ገለ ዝተፈላለዩ መራሕቲ ብሓደ ዝገበርዎ እዩ እዚ ኩሉ ምዕራባዊ ዓለም ብዛዕባ ቻይና ኣሉታዊ ክዛረብ ከሎሲ ስለምንታይ እዩ ኢልካ ክትሓስብ ይገብረካ ሓደ ቻይና ብዝቐልጠፈ ግዜ ኣብ ኩሉ ዓውዲ ትምዕብል ዘላ ሃገር እያ እዮም ዝብሉ እዛ ቪድዮ ቲንክ
ናይ ብዙሓት መራሕቲ ኮሌክሽን ዝገበርዋ ንሶም ክዛረቡ ከለዎም ፃልክም እየ ቻይና ብሓደ ዓውዲ ይኮነን ተዓዊታ ንሓንቲ ሃገር ሲ ብሓደ ነገር ተዓዊታ ክትብላ ትኽእል ኢኻ ኣብ ኤቭሪ ዳይሜንሽን ናይ ላይፍ ትዕወት ዘላ ሃገር ስለ ዝኾነት ግን ንብዙሓት ሃገራት ከም ሮል ሞዴል ክንወስዳ እታ ዝቐለለት ንኣናሰ ሕርሻ ድዩ ማኒፋክቸሪንግ ድዩ ቴክኖሎጂ ድዩ ስፔስ ኣብ ሰማይ ድዩ ኣብ መሬት ድዩ ኢንፍራስትራክቸር ድዩ you name it they are excellent at everything the president ድማ መበል 75 ዓመቱ መበል 75 ዓመት ናይቲ ኮሙኒስት ፓርቲ ካብ ዝቐውም እዮም ለንቀነ ካብ ዕሉቀንዮም ስለዚ ብዙሓት ሃገራት እንኳ ሓጎሰኩም ይብልዎም ነይሮም ፕሬዚደንት ሃገር ኤርትራ እውን መልእኽቲ ሰዲድሎም ቻይና ድማ ኣብዚ ሓድሻት ያቶ ዘላ መድረክ ብዝለዓለ ናብ ዝለዓለ ምዕባለ ክትከይድ ምዃና እያ ትነግር ዘላ ውፅኢት ናቱ ድማ እቲ ቁጠባ ሪኢንቨንት ይገብርዎ ሪኢንቨንት እናገብርዎ ይኸድኹም ዘሎ ኣብዚ ንኣብነት ራዩ እንታይ ይብላ Every time I come coming to China now for at least once a year, every time I come back, I'm astonished at that. Portanto, todos os dias, todos os anos, a China evolui e surpreende o mundo. ናይ ቻይና ቁጠባ ድማ ኣብ ህዝቢ ዝተዘርግሐ እውን ስለ ዝኾነ መብዛሕተን ሃገራት ከም ሓደ ህያው ኣብነት ናይ ምዕባለ ገይሮም እዮም ዝወስድዎ ኦፍኮርስ ሃገር ማዕቢላ ገሊኦም ሃብታማት ንሰማይ ከይዶም ካልኦት ግን ኣብ ትሑት ደረጃ መናብሮ ዝነብሩ ተኮይኖም ሃገራት ክቐን ኣይከላን እየን ናይ ቻይና ምዕባለ ግን ኣብ ኩሉ ፅላት ገጠራት ንዘሎ ኣብ ርሑቕ ንዘሎ ትሑት መናብሮ ንዝነበሮ ንኩሉ ንላዕሊ ገፃ ተምፅእ ዘላ ሃገር ብምዃና እሞኻ ከም ካልኦት ሃገራት ኣብ ሓደ ኢንዱስትሪ ጥራይ ዝተመርኮሰ ዘይኮነ ኣብ ኩሉ ዝተመርኮሰ ስለ ዝኾነ ሩኡይ ኣብነት ናይ ዓለምና ኢሎም ኣለዉ እዚ ስለ ዝኾነ ድማ ሃገራት ካብኣ ክመሃሩ ዝፍትኑ ዘለዉ ንኣብነት ገለገለ ሃገራት ዝገብርዎ ዘለዋ ክትፈልጥዎ ምንታን this is very important ታንዛንያ ዝወሰነቶ ውሳነ ራዩ እዚ Tanzania is looking to introduce Chinese language courses at lower levels of education alongside other foreign languages already taught in the country. The move aligns with the nation's efforts to further strengthen its decades-long relationship with China. CGTN's Isaac Lukando has more. Tanzania እንታይ ወሲና ኣላ መንእሰያት ናታ ኣብ ዩኒቨርሲቲ ደረጃ ድዩ ኣብ ዝኾነ ይኹን ቋንቋ ቻይና ክመሃሩ ከም ዘለዎም ካብቲ Chinese language at lower levels of education ኣብ ታሕተዋይ ደረጃ ናይ ትምህርቲ እውን ክተኣታቶ ከም ዘለዎ I really hope መንግስቲ ኤርትራ ነዛ ስጉምቲ እዚኣ ክትጥቀመላ China is becoming a very important partner ስለዚ ንቻይና ንንግዲ ክሰድድ ኢኻ ንገለ ክሰድድ ተኮይንካ ናይ ቻይና language course ኣብ ኤርትራ ክወሃብ ክኽእል ኣሎ ኤርትራ ኣብቲ መጀመርያ ትምህርቲ ክጅምር ከሎ ኣነ እኳ ፅቡቅ ገይረ ዝክሬ ድሓርግን እቲ ምክትታል ናቱ ፅቡቅ ኣይነበረን ኮይኑ ይስምዓኒ መጀመርያ ቀዳማይ ክብ 91 ትምህርቲ ካብ ዝጀመሩ ስለ ዝኾንኩ ኣነ ኣብ 91 ኤርትራ እንታይ ጀሚራ ነይራ ገና ካብ ሰውራ ምስ በሉ ትግርኛን ዓረብን እንግሊሽን ክንመሃር ጀሚርና ካብ ካልኣይ ክፍሊ ጀሚርና ዓረብን እንግሊሽን ንምሃር ነይርና this is very important step ክትፈልጥ ዘለካ ሻዕብያ ካብ ሳሕል ክመፅእ ከሎ ናይ ነዊሕ ካልኩሌሽን ገይሩ ዝመፀ ውድብ ምዃኑ በዚ ኢኻ ትፈልጥ ካልኦት ሃገራት ነዊሕ ዓመታት ፀኒሐን እውን ዘይውስኖ ውሳነ ኢኻ ትርኢ እንግሊሽን ዓረብን ካብ ካልኣይ ክፍሊ ክንምሃር ከም ዘለና ገይሩ ነይሩ I wish እዚ ነገር እዚ ተደፊሉ እንተዝኸውን ነይሩ መብዛሕቲ ኤርትራዊ ቤዝ ናይ ዓረብ ሒዙ መወፀ ነይሩ ግን I think ኣነ ኣብ ዳርጋ ዓረብ ኣይተምሃርኩን ክብል ኣብቲ ኤሌመንታሪ መምህር ናይ ዓረብ ይስኣን ገለገለ ስለ ዝነበረ ሓንቲ ዓመት ዲና 2 ዓመት ተማሂርና ድሕሪ ጠጠው ኢሉ ጁኒየር ምስካድና ኣብ ደቀ መሓረ ድማ በቃ ሕልፍ ክልፍ እናበለ ዝመፅእ መምህር ነይሩ ኣብ ሃይስኩል ከዓረብ ኣይነበርና ስለዚ ዓረብ እንተንመሃር ነይርና ጎረባብትና ገሊኦም ኣለዉ እጂ ዓረብ እንታይ ገብረልና ብላብላ ዝብሉ ኣለዉ ንስኻ በዓልካ ትፈልጥ ዓረብ ግን ኣገዳሲ ማይ ፍሬንድ ካብ ሃገርካ ወፂኻ ስለዘይትፈልጥ ጥራይኻ ንግዲ ስለዘይትፈልጥ ጥራይኻ ዓረብ ኣድላይነቱ ዘይተረዳእካ መብዛሕቶም ኤርትራውያን ነጋዶ የመን ስዑድያ ሱዳን ገሊኦም ዝነግዱ ንግድናቶም እዚኣቶም ከዓ እንግሊሽ ኣይኮነን ዝዛረቡ ዓረብ እዮም ዝዛረቡ ኣርሒቕካ ድማ ዱባይ ክትከይድ ትኽእል ቀጠር ክትከይድ ትኽእል ካልኦት ሃገራት ዓረብ ክትከይድ ትኽእል እቲ ዝረሓቐ ንግድናትና ድማ ንቻይና ኢኻ ትኸይድ ኩሎም እዞም ሃገራት እዚኣቶም እንግሊሽ ጥራይ ዝዛረቡ ኣይኮኑን ቋንቋም ተፈሊጥካ ንስራሕ ይሕግዛካ ንኩሉ ነገር ይሕግዛካ ስለዚ እንግሊሽ ዓረብ ቻይና እዚአን ሰለስተ ቋንቋታት ኣገደስቲ ክኾነ እየን ንመጻኢ እንግሊሽ ክተርፍ ይብል ኣለኹን but as much as possible ወላ ገለ ኣካዳሚ ናይ ቻይና language school ኣብ ኣስመራ ድያ ኣብ ገለ ኣገዳስነት ክህልዎ እዩ ብዙሓት ኤርትራውያን ስኮላርስ ንቻይና ስለ ዝኸዱ ዘለዉ ከምዚ ናይ ታንዛንያ ኣብነት ምውሳድ ስምዕዎም ሕጂ ብዚ A Chinese course at university level. This could soon extend to some of Tanzania's primary and secondary schools. In a broader move to prepare students for a globalized economy, the country's president is advocating for Chinese language education at lower levels too. Nadhani sasa
I think it's high time for us to have Chinese medium schools, as we do with English. And this could even extend to other countries with whom we cooperate. Many Tanzanians seem open to the idea. Extend to other countries. زيات ريوازلون بريزيدنت ناي تنزانيا ساميا سلولو تبهال I think نزو سانتات مس تشاينا بزح تدفعل سلازلا ديكتاتور ياكل واجميرو مالو يوروبايان شماك تصلمي كبالاشو شباب زغربا فلوت يزي بزح بوليتيكاوي مناورا انصارا كبر مخانو فلوت مس تشاينا بزح نقد تقبرالا مس تشاينا زلوم نقد دما نساد جمرو تيكون كابنو يحصنحيو እንደገና مس تشاينا زلوم بوليس دما عنقوت يوسخلو سلازلو بمعرباو عالم حماق كافريجا تركب زلا بزوانزي لذي البوليس ناتاغن تري واللهم من سيات كمان كزارب خلص مبزي. Open to the idea of learning Chinese. I'd love to learn Chinese, but I feel it would take a long time to master it. It will be beneficial for students going to China for studies. Instead of spending a year learning Chinese before enrolling in universities, they can start their programs immediately. Has done a lot of research in China. Their productivity. So እንታይ እዮም ዝሪኡ ዘለው ቻይና መርኣያ ኣብ ኩሉ ዓውድያ ኣብ ሕርሻ ድዩ ኣብ ተቕርፂ ድያ ኩሉ ስለ ዝኾነ ሰብካ ክመሃረልካ ተደሊኻ ንቻይና ክሰዶ ዘለካ ኣብዚ እዋን እዚ እቲ ዝበለፀ ቴክኖሎጂ ኣፕ ቱ ዴት ዝኾነ ቴክኖሎጂ ንፅባሕ ክጠቕመካ ዝኽእል ክትምሃር ተደሊኻ ንቻይና ኢኻ ክሰዲ ዘለካ ስለዚ ናብ ቻይና ክሰዲ ተኮይንካ ድማ ቋንቋ ቻይና ክኽእሉ ኣለዎ ናይ እንግሊሽ ኢንስቲትዩትስ የብሎምን ኣይብለኩም ግን ዝበዝሑ ናይ ቻይና ክኾኑ ስለ ዝኾኑ ንቻይና ምፍላጥ ልዑል ኣገዳስነት ክህልዎ እዩ so now let's go to our region. What's going on? The sea is a show of solidarity with Palestinians facing Israeli aggression. The sea is an important link between Africa, Asia and Europe. It accounts for 30% of the world's container traffic and 10% of its oil traffic. The Red Sea is only 32 kilometers wide and ships must travel through the Bab al-Mandab Strait. The Houthis have used missiles and drones to attack vessels it says are linked to Israel. More than እዚ ሑቲ ምስቲ ኩሉ ሕማቕ ፈጢርዎ ዘሎ ነዚ ቦታና ነዚ ዞባናትና very very popular ይገርዎ ነዚ ደቡባዊ ክፋል ናይ ቀይ ባሕሪ ባቤል መንደብ ክንዱ ካቨሬጅ ዝረክብ ዘሎ የለን ክትብል ትኽእል ኢኻ ብኩሉ መንገዲ every time it's been spoken about and ኤርትራ ድማ ኩሉ ግዜ ካርታናታ ቀደም ተረሲዑ ዝነበረ ናይ ኤርትራ ቀደም ዘይፈለጥ ዝነበረ ኣብዚ እዋን እዚ ኤርትራ ኣበይ ከም ዘላ ዳርጋ ብዙሕ ግዜ ኢኻ ትሰምዖ ስለዚ ንኤርትራ ይጠቕስዋን እዮም ግን እቲ ካርታ 10 ግዜ ስለ ዝጥቀሙሉ እስራኤል ድማ ብርቱዕ ዝኾነ ግብረ መልሲ ክትብ ምዃና ንሑቲያ ትነግር ዘላ ሱትራይ ግን ኣይኮነን ኣሜሪካ ኣብዘን ዝሓለፋ ክንደይ ሰዓታት መጥቃዕቲ ጌራ ነይራ ብነፈርቲ መፅያ ኣብ ሑቲ ኣብቲ የመን መጥቃዕቲ ጌራ ነይራ again እቲ ኩናት ብረስኒ ዝቕፅል ዘሎ ከምቲ ዘይንሰምዖ ዘለና ከምኡ ይኮነን ዘሎ እቲ ኩነታት እቲ ኩናት ይቕፅል እዩ ዘሎ እቲ ዞባና ካብ ግዜ ናብ ግዜ ናብ ሕማቕ እዩ ዝኸይ ዘሎ of course ሬድ ሲ ማለት ሓደ ዓቢ ናይ ንግዲ ቦታ እዩ ብፍላይ ንነዳዲ ዝምልከት ዝበዝሐ ነዳዲ ናይ ዓለምና በዝዩ ዝሓልፍ ነይሩ ስለዚ እቲ ኣብዚ ሪኢኹም ኣለኹም ክሳዕ ክንደይ ፀገም ፈጢሩ ከም ዘሎ ትሑቲ ዲክላይኒንግ ትራፊክ 78% ናይቲ ትራፊክ በዚ ዝሓልፍ ዝነበረ ጎዲሉ ከም ዘሎ 23% ድሮፕ ኢን ካናል ሬቨኒው ካብቲ ናይ ስዊስ ካናል ናይ ግብፂ ድማ 23% ጎዲሉ ከም ዘሎ ግብፂ ድማ ዓቢ ቴንሽን ከም ዘለዋ ምክንያት ድማ እስራኤል ምዃና እስራኤል ኣብ ጋዛ ትኽተሎ ዘላ ንሱ እዩ ዝፈጥር ዘሎ ካብ ግዜ ናብ ግዜ ድማ ዝተፈላለዩ መራኽብ ይሃርሙ ከም ዘለውን ናይ ዩኤስ ለድ ኣበይ ከም ዘሎ ረእይዎ ሕጂ ኣሜሪካ ትመርሖ ኮኦሌሽን መራኽብ ናቱ ኣበይ ቦታ ከም ዘሎ ስለዚ ካብ ኤርትራ ኣብ ርሑቕ ዘይኮነ ቦታታት እዮም ዘለዉ እሳቶም ግን ኣብቲ ዘለዎ እውን ብዙሕ መጥቃዕቲ ካብ የመን ይወርቶም ከም ዘሎ ይከላኸልዎ ስለ ዘለዉ ዳ እምበረይ so again እዚ ቦታታት እዚ እውን ከም ሓበሬታ ክንሰምዖ ኣለና ማለት እዩ Professor at Ankara Haji Bayram Veli University, Iraq, Shakir Shekhar, for being with us on Al Jazeera. So nearly a year after the war on Gaza began and attacks by several members of Iran's linked so-called axis of resistance, including Yemen's Houthis, to pressure Israel, have not really led to the intended ceasefire. On the contrary, we've seen Israel ramp up strikes against the Houthis in Yemen. What do you think are the Houthis' calculations right now in light of the recent developments in Lebanon? So ولا كنت حوتي يعني حزب غازة نمحجازن لإسرائيل دما تزعنون مفتعرن تبعيل انت تقبرت سقمت إسرائيل كنت أتوقع تبلاي ترايتن سلازي انتاي تو calculation ناي حوتك خون we don't know جن انتاي كون خون سكان اسمعي Thank you for having me. When it comes to the Houthis' response, is the part of the spillover of the Israel-Hamas war in the region. It is the further step of Iran-Israel proxy conflict, and it is the extension of the Yemeni crisis, actually. The Houthis have controlled a considerable territory of Yemen along the Red Sea since 2014. And the Red Sea crisis began almost 10 days after the Gaza invasion. The Houthi
this state seized and launched aerial attacks against dozens of merchant and naval vessels. These attacks and the importance of the choke points, hundreds of airstrikes and other between Iran and Israel, if there were to be one, how would they respond? ብሓፈሻ ሑቲ ኣብዚ ቦታ እዚ ነዚ ከባቢ እዚ ብጣዕሚ ሓደጋ ፈጢሮም ኣለዉ ኣሜሪካ ይኹን ብሪጣንያ ካልኦት እውን እቶም ኣላየንስ ምስኦም ዝነበሩ ነቲ ናይ ሑቲ ሓይሊ ጠጠው ከብልዎ ኣይከኣሉን ኣለዉ ምናልባት እስራኤል ኣብ ካልእ ጉዳይ በዚሕዋ ስለ ዘሎ እምበር ነቲ ኩሉ ዓዲ ከምቲ ኣብ ቀዛ ጌራቶ ዘላ ንሊብያ እውን ከምኡ ክትገብራ የመን እውን ከምኡ ክትገብራ ከም ትኽእል ፍሉጥ እዩ ምክንያቱ ኤር ሱፕሪዮሪቲ ስለ ዘለዋ ብነፈርቲ መፅያ ዓበይቲ ቦምባታት ደርብያ ነቲ ከተማታት ድሮ ብዙሕ ዕንያ እንድያ ዘላ ነቲ ወደብናቶም መሊሳ ግን ክትቅፅሎ ምዃና ፍሉጥ እዩ እዚ ስለዚ ይስተረናይ ዘብል ኣብ ዙርያና ብምዃኑ ድማ ብፍላይ እቲ እሶም ዝገብርዎ ዘሎ ኣብቲ ባሕሪ እውን ብከላ ናይ ባሕሪ ዘስዕቦ ዘሎ ካልእ ፀገማትን ኣፍኮርስ ሓደ እንታይ ኢሉ ፅሒፉ ነይሩ ወላ እውን ውራይሎም ሓንቲ ኒውክለራዊ ጓሓፍ ዝፀዓነት መርከብ ሒዞም ኣብኡ ምፅኦም ኣብኡ ከም ትረም ከይገብርዋ እውን ስጋኣት ኣለና ኢሉ ያ እሱ እውን ከጋጥም ዝኽእል እዩ ስለዚ እዚ ኩናት እዚ ጠጠው ክብል ክኽእል ኣሎ ሪስክ ናቱ ኣዝዩ ብዙሕ ስለ ዝኾነ ዝብል እምነት እዩ ዘለኒ ኦኬ ሓደ እዚ ንቐፅል ግብፂ ብሰንኪ እዚ ናይ ሑቲ ብዙሕ ክሳራ ኣጋጢሞ ከም ዘሎ እዩ እቲ ሓደ ካብቲ ዓብ መልእኽቲ ናይዚ እቲ ንግዲ መስመር ተዓፅዩ ኣሎ ተባሂሉ ግብፂ ድማ ብዙሕ ክሳራታት ብሰንኪ እዚ ንግዲ እዚ ዘጋጥማ ዘሎ ሃገር እያ Egypt 1.3 US is granting Egypt $1.3 billion in military aid. According to Reuters, the Biden administration is overriding human rights conditions on military aid to Egypt. Secretary of State Antony Blinken told ግብፂ ካብ ኣሜሪካ ብዙሕ ሓገዝ ክትረክብ ምዃና $1.3 ቢልዮን ግራንት ክወሃባ ምዃኑ እዚ ድማ ቀደም ሰብኣዊ መሰላት ኣይትኽብርን እያ ግብፂ ገለመለ ብዝብል ተኸልኪልዎም ነይሩ እዚ ሓገዝ እዚ ኣብዚ እዋን እዚ ግን አንቶኒ ብሊንከን እንታይ ኢሉ ፅሒፉሎም ናሽናል ሴኩሪቲ ናይ ኣሜሪካ ቅድሚት ስለ ዝኾነ ኣብዚ እዋን እዚ ኣገዳስነት ስለ ዘለዋ ግብፂ እቲ ዘለኩም ኮንዲሽንስ ናይ ሂማን ራይትስ ጎሓፍዎ ሃብዋ ኢልዎም ኣሎ ማለት እዩ እንታይ ማለት እዩ ኣሜሪካ ተደልዮም ሂማን ራይትስ ዝበሃል የለ ገለ የለ ንግብፂ ድማ 1.3 ቢልዮን ክኸውን ከሎ ካብኡ ድማ 250 ሚልዮን ዲገለቢሉ ብኣፅዋር ጥራይ ክመፆም so America is fully supporting Egypt ማለት እዩ ኢጅፕት ድማ ነዚ ኩሉ ኣፅዋር ወሲዳ ኣበናይ ኩናት እያ ክተኣትወሉ ምስ እስራኤል never ምስ እስራኤል ክትዋጋ ኢላ ኣሜሪካ ይትባንያ እቲ ዕላማኦም ፍሉጥ እዩ እዚ ገንዘብን ሓገዝን ኩሉ ተጠቂሞም ናብ ኢትዮጵያ ጥራይ ተቐንዲ ስትራቴጂ told Congress that he would waive a certification requirement on $225 million related to Egypt's human rights record this year, citing, quote, the U.S. national security interest, end quote. The decision is important to advancing regional peace and Egypt's specific and ongoing contributions to U.S. national security priorities. According to reports, the Biden administration is overriding human rights conditions on military aid to Egypt. And this is huge because right up until this point, they were holding that money that was promised that would have been given to Egypt. Now they're saying it is okay, we're not worried, we're not going to. So ኢትዮጵያ ዓብይ ፀገም ዓብ ብድሆ ይፅበያ ከም ዘለዎ ምክንያቱ ኣሜሪካ ኣብ መንጎ ክልቲአን ኢዳ ኣይትእቱን እያ ክንብል ንኽእል ግን ኢንዳይሬክትሊ ምስ ግብፂ ጠጠው ኢላ ንግብፂ ትሕግዝ ከም ዘላ እዩ እቲ መርገፂ ዘሎ እሱ ጥራይ ግን ኣይኮነን ናይ ግብፂ ሓገዝ እኳ ገለን ተባሂሉ ምትሓለፈ ነይሩ እቲ ዝዓበየ ፀገም ኮይኑ ዘሎ ድማ ካብቲ ናይ ግብፂ ብዘይፍለ ድማ ሓደ ካብቲ ዓብ ዲፕሎማስያዊ ውጥቀት ናይ ኣቢ እዩ እሱ ድማ በዚ ክትሪኦ ትኽእል ማለት እዩ እዚ ንሪኦ ዘለና ናይ ኢማራት ፕሬዚደንት ናብ ግብፂ ከይዱ ምስ ፕሬዚደንት ናይ ግብፂ ከም ዝተረኸበን ድሮ ዓብይ ናይ ቢዝነስ ዲል ይገብሩ ከም ዘለውን እዚ ኻ እንታይ ዘርኢ ኣብይ ኣሕመድ እቲ ዝዓበየ ደገፍ ዝቦ ዝነበረ ዩኤኢ እውን እንተኾነ ሓደ ኤርትራዊ ነዚያ ፅቡቅ ገይሩ ኣናላይዝ ገይርዋ ነይሩ let me have a look into that ጽሕፍት ተረኺበያ ከሪአኩም እየ ምክንያቱ እዚ ኩነታት እዚ ናብ ዝተፈላለየ dimensions ወይ directions ክትርጎም ዝኽእል ጉዳይና ንርኢ ዘለና I think I haven't said it right just give me a second መለሰኩም እየ ሊስና ክንሪኦ ከለና እንታይ ኢሉ ሓደ መሳዋ ዱሊስ ዓሰብ ዝብል ኤርትራዊ ቅዱስ ኣብ ኤክስ ዝፅሕፍ እዩ ናይ ብሓቂ ብጣዕሚ ብዛዕባ ኤርትራ ብዙሕ ኣርጊመንት ዝህብ እዩ ፈለዎ ተገበርኩሞ ደስ ብለኒ እንታይ ኢሉ ፅሒፍ ነይሩ ዝርክብ ዚ ግብፂ and UAE working together ዓበቢ ናይ 35 ቢልዮን ዲል ገይሮም ኣለዉ ኢጅፕት ዲፕሎማሲ out money versus ኢትዮጵያ ስለዚ ግብፂ ዲፕሎማቲካሊ ንኢትዮጵያ ታልያ ከም ዘላን ተፀጋዓ ከም ዘላን ኢቭን ነቶም ቀረብትናታ ትምንጥላ ከም ዘላን ንኣብነት UAE planning to dump ኣቢ ስለዚ ኢማራት ንኣቢ ክጉሕፍዎ እዮም ዝፍትኑ ዘለዉ ምክንያቱ ኣብ ሱዳን ከምቲ ዝድለ ሓገዝ ክገብር ከም ዘይከኣለ እዩ ዝብል ዘሎ
I don't know, I'm not sure about this thing, but at least after ጉዳይ ናይ ሱዳን ኢማራት ከም ትዝድለ ኣይሰልጣን ደሎ ይመስል እቲ ናይ ሕሜት ሓይሊ ሰዓርካ ስለ ዘሎ the new development at الخيمة ዝበሃል الحكيمة ይመስለኒ እቲ ወደ ከምዚ ሪዞርት ክገብርዎ ዝሓስቡ ዘሎ እቲ ብድሕሪኦም ዘሎ ይመስለኒ ኣማን አቡ ሓደ ነገር ሓደ ዓብይ ናይ tourist attraction ቦታ ክገብሩ እዮም ብዙሕ ነገራት ዘለዎ ማለት እዩ ነዚ ድማ needs plenty of Nile water and Abiy cannot refuse to yei ስለዚ ብዙሕ ማይ ከድልዮም እዩ of course ግብፃውያን ሂወቶም ኣብ ናይል ዝምርኮስ ክንብል ከለና ማይ ከድልዮም እዩ ስለዚ አቢ ድማ ግድን ክተሓበር ክኽእል ኣሎ so where is UAE's next target largest investment in the Red Sea አሰብ ወር መሳዋ ይብላሉ we don't know ዝኾነ ኣብቲ ኣናሊሲስ ናቱ ምናልባት ንኢትዮጵያን ቆለጭ ከምፃሎም ኢሉ ዝገበራውን ክኾን ይኽእል እዩ UAE ምስ ኤርትራ ዝኾነ ዲፕሎማስያዊ ዝምድና ኣለዎም ክብል ኣይክእልን እየ ግን ቅድሚ ኣብ 2018 ምስ ኤርትራ ቅድሚኡ እውን ዝነበረ ግዜ ፅቡቅ ዲፕሎማሲ ከም ዝነበረ ኤርትራ ምስ UAE ዝፍለጥ ነገር እዩ ኣብ ዝቐረባዩ እቲ ዲፕሎማስያ ካይዳናቶም ተፈላለዩ ስለዚ ፖለቲካ ድማ ስለዚ ቀያየር ምናልባት ተቀያይሮም ፅቡቅ ሽርክነት ክገብሩ ይኽእሉ ኮኑ I think things are changing very fast maybe ነገራት ይቀያየር ይኸውን I am not sure I don't know anything but at least ካብቲ ንሪኦ ዘለና UAE ኣብ ኢትዮጵያ ትገብሮ ዘላ እንተሪኢኻ ግን አብይ አሕመድ ድቃስለይ ትክረከብ ከም ዘይክል ስለዚ ናይ ግብፂ ዝብልዎ ዘሎ ስምዖም እጅ ኢትዮጵያውያን ግብፅን ሴራ በቅርበት የሚያውቁት የቀድሞ የኢትዮጵያ ዲፕሎማት አምባሳደር ኢብራሂም ኢድሪስ ደግሞ ካይሮ በአባይ ላይ በተለያዩ መንገዶች ስለምታሰራጨው መረጃ እንዲህ ይናገራሉ። እኔ በነበርኩበት ጊዜ በየቀኑ ቢያንስ እስከ 40 አረበኛ ጋዜጦች ነው ሰብስክራይብ የምናደርገው። በእያንዳንዱ ጋዜጣ ላይ 3 4 5 አንቀጽ ስለ ናይል ይወጣል በወትሩ በአንዷ ጋዜጣ ላይ ስለዚህ በ30 በ40 ጋዜጣ ላይ ሁሉም ይጽፋል። ከ2021 ባለው ጊዜ ውስጥ ባሽቷል። ይኸው ጥናት ከ2019 እስከ 2022 ደግሞ 100 የሚሆኑ አርቲክሎቻቸው ኢትዮጵያን ጥላቻ ያለባት በግዴለሽነትና በጠባጫሪነት በመሳል ለህዝብ አስተላልፏል። ኢትዮጵያ ሓንቲ ዓቢ ኮምፕሊመንት ክቦም ተኮይነ ኣብ ቪድዮ ነገራት ኣፀባቢዕካ ናይ ስርዓት ናይ ዓቢ ቢግስት ኮምፕሊመንት ናቱ ክቦ ዝኽእል ተኮይኑ ኣብ ቪድዮ ኢንፎርሜሽን ነገራት ቀዲዕካ ብቪድዮ ምውፃእ ዝወዳደሮም ኣይረኣኹን ኣነ they are one of the best ንሓደ ነገር ፅቡቅ ናቱ ክትገልፆ ክትክእል ኣለካ ናይ ዓቢ ምምሕዳር ብልፅግና ንነገራት ኣፀባቢዕካ ካብቲ ዘለዎም 10 ዕፅፊ ከም ዝፅቡቅ ጌርካ ብካሜራ ምውፃእ ናይ ብሓቂ ዝኽእሎ እዚ ከዓ ተራ ኣለዎ ንሰብ ፕሮፓጋንዳ ብጣዕሚ ሓጋዝነት ዘለዎ ላይክ ከምዚ ዓይነት ስእሊ ክርኢ ከሎ ሰብ ዋላ ዝኾነ ኣፍሪቃዊ ሼር ክገብሮ ደስ ዝብሎ because exactly ንምንታይ ዕላማ ከምኡ ዝገብሮ ይፈልጡ እዮም the highest possible ካሜራታት ኢንቨስትመንታዊ ዘለዎም so እንታይ እዮም ዝብሉ ዘለዉ ግብፂ ብብዙሕ ሳይንቲፊካዊ ሪሰርችስ ኣርቲክልስ ገለመለ ኢትዮጵያ ትጥቀመሉ ዘላ ኣገባብ ንግብፂ ክሓሲሉ ዝኽእል ብዙሕ ነገር ትገብር ከም ዘላ ብሚድያ ስለ ዝስዕርዎም ግብፂ ካብኦም ንላዕሊ ስለ ዝኾኑ ብጣዕሚ ይሓስዩና ኣለዉ ብሓሶት ገይሮም ንዓና ኣብ ፀጥፊ ዘውርዱና ኣለዉ እናበሉ ዝዛረቡ ሰብ እዮም ስለዚ እቲ ዘረባናቶም ካበይ ዝብገስ እንተኢልና እቲ እሳቶም ኣብ ልዕሊ ኤርትራ ክሕስብዎ ዝነብሩ ኤግዛክትሊ ከምኡ ድማ ንዖም የጋጥሞም ይላሉ የታሪክ ተመራማሪው። 4000 ሚዲያ አላቸው በቀን የሚንቀሳቀስ ሁሉም እኛ ላይ ነው ፎከስ የሚያደርገው እኛን ጥላሸት ቀብተው ጭራቅ አርገው ነው ኢትዮጵያና ኢትዮጵያኖችን በደንብ አርገው ቀሰሙት። በዚህ ውሃ ላይ ማንም መጥቶ ተጽሮ የሚያደርግ ለነሱ በጥላትነት ነው የሚፈረጁት። በግብጽ የኢትዮጵያ ሰንታይም ዝብሉ ዘለው ብዙሕ ሚድያ ማዕከናት ሚድያ ናይ ግብፂ እዚ ከዓ ንሳቶም ብፅልኢ ይኮኑን ንነፍሲ ወከፍ ግብፃዊ ዝትንክፍ ቶፒክ ስለ ዝኾነ ቀዳማይ ፕራዮሪቲ ናይ ሃገሮም ንሱ እዩ። ስለዚ ንኢትዮጵያ እዚ ጉዳይ ናይ ኢትዮጵያ ኣብ ግብፂ ብብዝሒ ዝዝረበሉ ምዃኑን ነፍሲ ወከፍ ግብፃዊ ኣብ ጋዜጣ መዓልታዊ ከይተሓትመ ዘይውዕል ኣርእስቲ ስለ ዝኾነ ኣልሲሲ ገለ ነገር ክገብር ልዑል ፀቕጢ ከም ዘለዎ እዩ። እዚኣ ኩሉ ግዜ ክዝክርዋ ኣለኩም ኢትዮጵያውያን ዝዓበየ ፀገሞም ካብ ግብፂ ክመፅእ ዝኽእል they know this that's why ለይትን መዓልትን ብዛዕባ ዝዛረቡ ዘሎ ግን ምስ ጎረባብቶም ካብ ፅቡቅ ክገብሩ ተትፅበዮ no ከመይ ገይሮም ክገብሩ ንኣብነት ስምዕዎ እዚ ፊልድ ማርሻል ናቶም ሐሰን ሼህ አስታጥቆ ሊዋጋ ከሆነ ደግሞ ሐሰን ሼክ የሚዋጋ ሰው መሆን አለበት የሚዋጋ የሚችል መሆን አለበት ሐሰን ሼክ ግን የሚዋጋ አይደለም ፕሬዝዳንቱ ነው አዎ የሐሰን ፕሬዝዳንት አዎ እና የሚዋጋ ኃይል አይደለም
ሞቃዲሾ እዚ ሚኒስትር ብክልኻል ናይታ ሃገር እዩ ቺፍ ኦፍ ስታፍ ናይ ሰራዊት ናይ ኢትዮጵያ እዩ ሓሰን ሼክ ኢሉ ዝፅውዖ ዘሎ ፕሬዚደንት ሓሰን ሼክ እዩ እቲ ዲስሬስፔክት ረይቦ ክሳዕ ክንደይ እሩም ቋንቋ ክጥቀሙ ዘይክእሉ ዲፕሎማት ከም ዘለዋ ኢትዮጵያ ንሓደ ጎረቤት ሃገር ፕሬዚደንት እዩ እዚ ዲፕሎማት ዓብ ፖለቲከኛ እዩ እዚ ዓብይ ሓላፊ ኣብቲ ሃገር ኢትዮጵያ ንኻልእ ፕሬዚደንት ናይ ካልእ ሃገር ብሽሙ ዘንጢሉ ይፅውዖ ኣሎ سترا يقنا يكونن عشان تثبت بريزنت ناي سوماليا سي عقمي يبلون كواغا زدل تخوينو سمسانا سي عقمنا يموغا كل ولو سلازي انتي زبل زلو جا عقمو خمسه يبلو كنعاقو كويس ማስከበር አለበት መጀመሪያ ከኛ ጋር ለመዋጋት መቃዲሾ እኮ በየቀኑ ሰው ይሞታል መጀመሪያ መቀመጫዬ ነው የሚባለው መጀመሪያ መቀመጫውን እስቲ ያስተካክል ያግዘንና እኛም እዛ እየረዳነው ነው እሱን ያግዘንና መቀመጫውን ያስተካክል ኣብ አዲስ አበባ መዓልታዊ ሰባይ መውትን ወይ ኣብ ኢትዮጵያ ሰብ ይመውት የለም ማለት እዩ ኣብ ኢትዮጵያ ክንደይ ሰብ ደይኮነን ኣብ ኣምሓራ ዝመውት ዘሎ ኣይኮነን ሰብ ክመውት ኣብ ኣምሓራ ዝብልዎ ዘለው እዚ ደይኮነን ቫይራል ኮይኑ ኣብ ዝሓለፍካዮ ጠጠው ዝብላካ Amhara genocide in Ethiopia. As we speak right now, there's a genocide happening in Ethiopia. Amharas have been facing a state-sponsored genocide under the current administration of Abiy Ahmed. Amhara people are dying daily in Ethiopia. So, ኣብ ኢትዮጵያ ኣብ ኣምሓራ ኣብዚ ሕጂ ክንዛረብ ከለና ጀኖሳይድ ይፍጸም ኣሎ እዮም ዝብሉ ዘለው ንሱ ግን እቲ ብድዕናቶም አንድ ይሄ ነው ሁለተኛ በእኛ ጣልቃ ገብቶ የኛን አማጽያን ደግፍ ናይ ብሓቂ ኢንኮምፒተንት መራሕነት ኣብ ኢትዮጵያ ብሩእ ይኻትርዮ ወላ ተዘራርባናትውን ኣዝዩ ብስለት ዘለዎ ዘረባ ኣይኮነን ግን ናቶም ፀገሚሱ ናይ ዝኾነ ከምዚ ክትዛረበሉ ትኽእል ኣይኮነን ብሓፈሻ ንሓንቲ ሃገር ከምዚ ገይሮም ዲስሬስፔክት ዝገብሩ ሪስፔክት ክረኽቡ እዮም ኢልካ ኣይሕሰብን እዩ እዚ ጎረባብትኻ ፅቡቕ ዝምድና የብሎምን ግብፂ ከምዚ ትገብረና ላኢሎም ከእውዩ ከለዉ እዚ ጎረባብቶም ፅቡቕ ዝምድና ክህልዎም ኢኻ ትፅበ ባት ኣገይን ሶማሊያ ግን ኣብቲ ኸድዎ መድረክ ከምዚያ እዮም ዝገብርዎም ዘለዉ As a landlocked nation, Ethiopia has no rightful claim to Somalia territory for the establishment of a naval military base. Such actions are a violation of international law and a threat to regional stability. ኣብ ደገ ባሕሪ ዘይብላ ላንድ ሎክድ ሃገር ክነሳ ኣብ ደገ ባሕሪ ወይ እውን ሓይሊ ባሕሪ ክሃንፅ እየ ክትብል መሰል የብላ ምክንያቱ ኣብ ደገ ባሕሪ ኣብ መሬት ናይ ሶማልያ መፅያ ክትሃንፁ ኣይነፍቀድን ኢና እዚ ኸ ግህሰት ናይ ዓለም ለኻዊ ሕጊ እዩ እናበሉ ኣብ ፈቐዶ ኣብ መጋበያ ናይ ዓለም ኤክስፖዝ እዮም ዝገብርዎ ዘለው ጨም ሓንቲ ብዚያ ኣላታ ብኣጌርና ነት ናይ ኢትዮጵያ ክንውዶ ክንፍትን ኢና ትላንትና አንተም እኔም የምናውቀው አንድ ሀገር ቤት ሄዶ የመጣ ፕሮፌሰር አለ እና ሲነግረኝ እንዴት ነው ሀገሩ አልኩ ትላንትና ነው የደወልኩ እንዴት ነው ሀገሩ ስለው የኢኮኖሚ ጉዳይ አወራኝ የኢኮኖሚ ጉዳይ ድሮ 3 ጊዜ መብላት ስለዛ ነበር የሚወራው አሁን አንድ ጊዜ የሚባለው ነገር ራሱ አደጋ ላይ ወድቋል አሉኝ የታክሲ ሹፌሮችም አለኝና በኋላ የገጠመውን ሲነግረኝ አየር መንገድ ውስጥ አለ ስወጣ በኪስህ እንታይ ዝብል ዘሎ ግብረ እቲ ሓደ ቤተሰብ ኣነ ዝፈልጦ ሰብሲ ኢትዮጵያ ኣትዩ ዝተመለሰ እቲ ቁጠባዊ ሽግር መጀመርያ ኢሉ 3 ግዜ ንመዓልቲ ዝብላዕ ዝነበረ ሎሚ ሓንቲ ግዜ ንመዓልቲ ክትበልዕ ዕድል ተረኺብካ ኸማን ንጋደዩ እዮም ዝብሉ እቶም ታክሲ ዝውሩን ካልኦትን ኢሉ ኦኬ ታኻለይቲ ግን ብዛዕባ ኢትዮጵያን ኤርላይንስ ያስምዕዋ የኢትዮጵያ ብር ከ3000 ብር በላይ ይዛል አሉኛል ወደ 11000 ብር ነበረኛል ብዙ ጊዜ እንደዚህ ያደርጋለሁ አለ ወጥቼ ስመለስ ሌላ ጊዜ ስመለስ ለታክሲም ለምንም እንዲሆነ ብዬ ብር ትንሽ በኪሴ ይዛለሁ አለ እና ሰውየው ይሄንን ሲለኝ ምን ማለትህ ነው ምን እቺ ትንሽ ብር አይደለችም ወይ ስለው አይ ክልክል ነው በህጉ መሰረት አለኝ አለ እንግዲህ ምን አደርጋለሁ አሁን አውሮፕላኑም ሊሄድ ስለሆነ በል ሪሲት ስጠኝ ደረሰኝ ስጠኝና ውሰዱት አልኩት እዛ ምን አለኝ አለ በወረቀት ላይ እንጽፍልሃለን እንሰጣለን ብሩን አምጣ ሪሲት አልተዘጋጀም አለኝ አለ እንዴት ይሄን የሚያክል የኢትዮጵያ አየር መንገድ የሚያክል ትልቅ ተቋም እንደዚህ አይነት ገንዘብ ክሰርቁ ፈቲኖም ብሕፅር ዝበለ ታዛንታ እንታይ ትብል ኤርትራ
ብልሽውና ስለ ዘሎ ዘ ኤርላይን ዛ ኣብ ሃገርና ክመጽእ የብሉን ክበሃል ከሎ ሓፍኮፍ ብሉ ነይሮም ኢትዮጵያውያን ተሓቀ ግን እዚ እዩ ገንዘብ ተረፍተለካ ወይ እውን ድኸይድ ተሎ ኣብቲ ኤርፖርት ዘለዉ ሰባት ነፋሪት ክገትፈካ ከም ትኽእል ስለ ዝፈልጡ ብዘይ ሕጋዊ መንገዲ ነቲ ገንዘብ ክሓልፍ ኣይክልኒ ከም ዝኾነ ኣይክልኒ ኢሎም ክሰርቁ ከም ዝኽእሉ ኣብ ካልእ ግዜ ድማ ኤርትራዊ ነቲ ገንዘብ ዶላራት ናቱ ኣብ መንጎ ብር ኢትዮም ብላዕሊ ዶላር ገለ ሸፊኖም ከም ዝሃብዎም ክትፈልጥ ኣለካ ረቂቕ ዝኾነ ናይ ስርቂ ሜላታት ከም ዘሎ ኮርስ ኣብ ኢትዮጵያ ስርቂ ስራሕ እዩ መለስ ቀደም ስለ ዝበለ ኪኑ ክትምትወት ክትዛረቦ እንትኽእል ነገር የለን ኦኬ ሓሸውዬ ናብቲ ናይ ትግራይ ክንስገረጅ ውስጥ በጣም እየበጠበጡ ያሉ የትግራይን ህዝብ ዛሬም ወደ እልቂት ለማስገባት ከፍተኛ እንቅስቃሴ እያደረጉ ያሉ 4 ሰዎች ናቸው በዋናነት ሌሎቹ معتي صوتكم دا تمعتكم قوتيتكم لديس ابا كنتو تسدو نيركم قوتيتكم لكم لديس ابا نتكراكتم تو نيركم اتنفا صوتي جهباي وانا بعد العالم قو نسياس تقدرادو نسياس كت موجوتو سرا عقمن يبلكم نغركم ابزيح يزكم يو ايلقكم يو اريكم كاي قوتيتكم لكم لديس ابا نتكراكتم تو نيركم اتنفا صوتي ባህርዮም ግዕዚና ዝገርም ዓይነት ግዕዚና ኢና ብምጽራይርና ዝሕዝን ገሊኦም ኣብ እዋን መኸተ ጥይት ክዕደግ ብጣዕሚ ኣብ ከቢድ ሽግር ገንዘብ ሕፅረት እውን ገጥሙና ክንደይ ሃፋትምን ገለን እንዳለመና መግዝእ ጥይት ዝኸውን እንዳሰራሕና ንሳቶም ግን ካብ ጥይት ኮሚሽን ዝረኽቡ ካብቶም ገዛእቲ ጥይት ዝዕድግሉ ገንዘብን ናብ ኦርዲናንስ ናብ ሰራዊት እንተኣቱ እንተሎ ዝቁራፅ ገንዘብን ካብ ሓደ ጥይት 8 ቅርሺ ይመስለኒ 8 ቅርሺ ካብ ሓደ ጥይት ኮሚሽን ዝበልዑ ማእኸላይ ኮሚቴ ወርቂ ክንሸይጥ ደሊና ምስተፈላለዩ ፀገማትና መሸፈኒ ካብ ነውሶት ከፍ ግራም ወርቂ 200 ኮሚሽን ኣብ ምብላዕ ዝተኻፈሉ ብምፅራይ ዝተረጋገፀ ኣብ መንጎ ተጋሩ ዓሲሉ ዘሎ ብልሽውና ካልእ ነገር እዩ ኣብ መንጎኦም ዘሎ ባእሲ ነቲ ጉድ ናቶም ንነዊሕ ዓመታት ሓብዩ ዝነበረ ንህዝቢ የፍልጥዎ ኣለዉ ኢትስ ኢንክሬዲብል ኣብ ገዕዚና ኣብቲ ውድብ እቲ ዝነበረ ጌና ግን ካልእ እውን ክወፅእ ምዃኑ እዩ ሕጂ ኣብ ዝስምዕዎ እዚ ኸ እቶም ኣምሓሩን እቶም ኦሮሞን ካብ መፍትቶም ረኺቦም እንቅስቃሴ እያደረጉ ያሉ 4 ሰዎች ናቸው በዋናነት ሌሎቹ አሽከሮች ናቸው ኣብዚ እዋን እዚ ዓብ ተራ ዝፃወቱ ዘለዉ መን እዮም ስምዕዎም እዚኦም ከዓ መፍትቶም ረኺቦም ቤላ ገይሮም ሓውዮም ዝእትውሎም ዘለዉ አንደኛ ደብረጽዮን ሁለተኛ ፈትለወርቅ ገብረ እግዚአብሔር የስብሐት ዘመድና የዳዊት ወንድ እህት ዓለም ገብረዋህድ በዋነኛነት አራተኛው ምግበ ናቸው እነዚህ ሰዎች ተነቅለው እስካልተጣሉ በፍትህ በቁጥጥር ስር እስካልዋሉ የትግራይ ሰቆቃ ይቀጥላል እና የነጌታቸው ጥያቄ አግባብነት ያለው ነው የህዝብ ድጋፍም የሚያሳየው ግን እንዲሁ በኋላ እነዚህ ሰዎች ይለቃሉ ይታሰባል እሱ ትክክል ነው ግን ምን መሰለ የሚሄዱበት መንገድ እርስ በርስ ስለሚተዋወቁ ነጌታቸው የሚሄዱበትን መንገድ ጠንቅቀው የሚያውቁ ይመስለኛል ቤላ ገይሮም እዮም ፃወተሎም ዘለዉ ናይ ብሓቂ ዝሕዝን እቲ ናይ ትግራይ እዚ ኩሉ ዓንዲርካ ኣብዚያ ክወድቁ ብምኻሎም ኤቭሪ ዴይ ሓድሽ ምስጢር ይወፅእ ዘላ ካብቲ ቦታ እቲ እዚ ኸ እንታይ ዘርእየካ ፖለቲካል ጥፍሽና ከጋጥሞ ከሎ ሓደ ፓርቲ ወይ እውን ሓደ ህዝቢ ኣብ ከምዚ ደረጃ እዩ ዝወድቕ ራእይዎም ሕጂ ንክልቲኦም ካቶም ንኣሽቱ ፖለቲከኛታት ዝበሃሉ ካ ዝብልዎ ስምዑ እዚ ሓደ ዕንቅፋት ናይ ለውጢ ይብሎ እንተሓደ ከዓ ብባንዳነት ብኸሊእ ይኸሶ ማለት ንስንሳቶም ዝተፈላለየ ሽማት ይወሃቡ ለውጢ ዝደሊ ናትና ሓድሽ ይብል ወለዶ ኮይኑ ኣብዘን ናይ ዕንክሊል ጉጅለታት ኣትዩ ለውጢ ክደናገር ዝገብር ኣካይዳ ኣሎ እዩ ንቱ ፀረ ለውጢ እናሃለወ ኣብ ናይ ለውጢ ሃዲድ ተሳፊሩ መሲሉ ዘንቅፈና ዘሎ ቁፅሪ 2 ሕወሓት እውን ናይ ለውጢ ኣካል ክመስል ዝገብር ናይ ምድንጋር ስራሕ ንሰርሕ ኢና ኢለ ይኣምን ማለት እዩ ቅድሚ ሕዚ ኣብ ናይ ገርዓል ሓፈሻ እቲ ካልእ ፓርቲታት ድማ ክልቲኦም እቲ ናይ ቁፅሪ 2 ዝበሃል ዘሎ ናይ ጌታቸው ረዳይ ቁፅሪ 1 ድማ ናይ ደብረፅዮን እዩ ክልቲኦም ክጓሓፍሎም ዝብሉ ካቶም ብታሕቲ ስለዚ ኣብ መንጎ ተጋሩ ተፈጢሩ ዘሎ ጋብ ብኸመይ ከፅብብ ወይም ናበይ ክኸዱ እዮም ካልእ ኣርእስቲ እዩ ብሓፈሻ ግን
እትናይ ደብረጽዮን እትናይ ቀደም ኦሪጂናል ሓይሊ ምናልባት ምስ ግብፂ በዚ ሕጂ ዘሎ ጋብ ሓገዝ ክረክብ ከም ዝኽእል መረዳእታ ኣለና ኣነ ኣቢ ድማ እትናይ ጌታቸው ረዳ ንምሓዝ ኩሉ ዝከኣሎ ክገብር ከም ዝኾነን ኣብ መንጎ ድማ ቤላ ገይሮም ይፃወትሎም ከም ዘለዉ ኢኻ ትርኢ በቲ ኮይኑ በቲ ናይ ተጋሩ ጉዳይ ከም ዝኮይኑሎ እቲ እታ ፕሬዚደንት ናይቲ ሃገር ዘላ ድማ ሓደ ዘስደምም መልእኽቲ ሰዲዳ ነይራ ንዓኻ በልብልዋ ኣለዎ ኣብዚ እዋን እዚ ንሳኻ ዓመት ሙሉእ ኣፈይ ዓፅየ ነቲ ዘሎ ኩነታት ስቕ ኢለ ክርዮ መሪፀ ምክንያቱ ነቲ ዘሎ ኩነታት ክትፈትሖ ስለ ዘይትኽእል ተወላዲት ኣምሓራ እያ ኣብ ኣምሓራ ተኣውጁ ዘሎ ዝግበር ዘሎ ኩነታት ኩሉ ትከታተሎ ስለ ዘላ እንታይ ይበሃል ኮይኑ ደርፍታት ናይ በዓል ጥላሁን ገሰሰ ቴዲ ኣፍሮ ከምኡውን ኣሊ ቤር ዝበሃል ካብ ናቶም ደርፊ ብፍላይ እቲ ዘረባስ ፖለቲካ እዩ ነይሩ ኣብዚ ቀረባ ድማ ስልጣና ክውድ ምዃኑ ዝነገር ዘሎ እዚ እንታይ ዘርኢ ኣብ ተወላዲ ናይ ኣምሓራ ክሳዕ ክንደይ ብዘይገድስ ኣብ ከመይ ደረጃ ወላ እውን እንተሎ ጠጋበት ከም ዘይብሉ በቲ ናይ ኦሮሞ ናይ ብልፅግና ኣካይዳ ማለት እዩ መዓዝ ክፍንጀር እዩ ብሕጂ ክረ ብሓፈሻ ግን ፋኖ ኣብ ቃልስሎ ተጋሩ ይባልዑ ኣለው እቲ ኦሮሞ ድማ እቲ ርጫ ድዩ ገለ ዝብልዎ ፍሉይ ኣብ በዓላቶም ከምኡ የለን ነቲ ኣዲስ ኣበባ ኦሮሞ እንተዘይኮንካ ዓዲ ግደፍ ዝዓይነቱ መልእኽቲ እዮም ዘመሓላልፉ ዘለዉ ኦኬ ሕጂ ናብ ኤርትራ ክንሰግር ክንፍትን ኢና መሰጋገሪ بمسح سراويت مريات كعمات بعينك ما يطوع مدرخ تصلمت ناس كله بقران مرحب نوما زورا ويسدي فيو تعطوا قمر راحت كيا زورا ويسدو برسنالي منقصد زاربنا حريزي نحنا كوي إيرتراسي فيدرال منقصد خمس نبرة بايتو خمس نبرة ناتا مينيسترز خمس نبرة باجيت خمس نبرة اتفلي حدا خال مس إثيوبيا ناي ودب ناي جمرك ناي قلت زي كوينسي نوصو زخالة منقصد مبال أين فلتني ناي اللي منقصد أنا خسع حجي ساعة حجي درك خسع زخوني لني أرسل إيرترا حدا عينة تزوز لون يري ولا قال إيرتران حدا عينة تزوز لون يري إذي إيرترا خندي ديمقراطي زراعي حزبي نوصو زم حدر زنبر حزبي ولا ببهلاون تناين حق نباتات زلو كالمسومة زسوقو حزب مخانو أين فلتني نانيرنا حج سمعوا لهم تاريخ ናይ ብሓቂ ዘስደምም ታሪክ እዩ መንግስቱ ሃይለ ማርያም እዩ ከምኡ ዝብል ዘሎ ኣይገርመካን እዩ ንኢትዮጵያ ከድካ ብፍላይ ኣብቲ ማእከል ኢትዮጵያ በዓል ኣዲስ ኣበባ ዘሎ ህዝቢ ተሪኻ እዮም ብዛዕባ ኤርትራ ኣዝዩ ዝንቡዕ ሓበሬታ እዩ ዘለዎ ዝበዝሕ ህዝቢ ኢትዮጵያ ብጣዕሚ ድሩት ሓበሬታ ብዛዕባ ኤርትራ እዩ ዘለዎ ልክዕ ከምተን ካልኦት ክልላት ናይ ኢትዮጵያ ከም ዝነበርና እምበር እቲ ታሪክ ናትና ፍፁም ሰሚዖም ኣይፈልጡን እዮም ስለዚ ብዙሕ ስራሕ ከድሊ እዩ ፍቆርስ ንዖም ምእማን ስራሕና ኣይኮነን ሃገርና ምህናፅን ሓድነትና ምሕላውና ቀዳማይ ንዓና ከገድሰና ዘለዎ ስለምንታይ እዛ ስእሊ እዚኣ ናሽናል ኢንተረስት ኤርትራ ዝብል ፖስት ዝገበረያ ኤርትራ ኣብዚ እዋን እዚ ኣብ ከመይ ዓይነት ዲፕሎማሲ ትኸይድ ኣላ እንታይ ትገብር ኣላ ንዝብል ምስ ሱዳን ኣብ ፅቡቅ ዲፕሎማሲ ኣላ ምስ የመን ዊ ዶንት ኖው ግን ሕማቅ ግን ኣይኮነን ምስ ሶማልያ ኤክሰለንት ሪሌሽንሽፕ ኣለዎ ምስ ስዑድ ዓረብ ኤክሰለንት ዝኾነ ሪሌሽንሽፕ ኣለዎ ኣትሊስት ዲፕሎማቲካሊ ኢኮኖሚካሊ ቀሲሉ ክመፅእ ዝኽእል ኸውን ምስ ኢትዮጵያ ውፁእ ዲፕሎማሲ ዘይብላ ምስ ኢትዮጵያ ምስ ጅቡቲ ምናልባት ትም ዝበለይ ግን ምናልባት ሕጂ ተስፋታት ኣሎ ሳውት ሱዳን ፅቡቅ ኬንያ ፅቡቅ ኡጋንዳ ፅቡቅ ኢጅፕት ፅቡቅ ስለዚ ኤርትራ ዝሓሸ ዲፕሎማስያዊ መድረክ እያ ዘላ ኣብዚ እዋን እዚ ኣብ ከባቢኣ ጥቡቅ ዝኾነ ሰላም እናገበረት ትኸይድ ዘላ ሃገር እያ እዚ ካብ ኮነ ድማ እቲ ህዝቢ ናብ ፅቡቅ ነገር ናብ ልምዓት ገፁ ክሓስብ ድማ ካብኡ ዝብገስ ናይ ልምዓት ካብ በልና ድማ ነዚኣ ክንሰሚዕና መጀመርያ 2-3 ቪድዮታት ኣለዋኒ እስከዚያ ስምዕዋ ምክንያቱም ብዙሓት ዓበይቲ ትካላት ኣብኡ ዝምዝገባ ማለት እዩ እዚ ትካል እዚ በቶም ኣብ ኤርትራ ኣዝዩ ፅቡቅ ዝኾነ ተመክሮ ዘለዎም ናይ ማዕድን ክኢላታት ዝቆመ ትካል እዩ ኩሎም እቶም ቀንዲ ኣብዚ ትካል ዘለው ሓለፍቲ ድማ ቅድሚ ሕጂ ኣብተን ኣብ ኤርትራ ኣብ ናይ ምዕዳን ስራሓት ዘለዋ ትካላት ካብ ዳህሳስ ጀሚሩ ክሳብ ናብ ምዕዳን ዝበፅሓ ኣብ ምምስራተን ዓብዪ ኣስተዋፅኦ ዝነበሮም እዮም ከም ኣብነት ምስ ንርኢ ዘለና
ወርቂ ዝረኸበ ማለት እዩ እዚ ኣላስዴር ዳርጋ ናይ 18 ዓመት ኣብ ኤርትራ ዝተቐመጠ እዩ ትኻልእ ማይክል ሆፕሌይ ድማ ቀዲሙ ናይ ሳንሪጅ ጎልድ ናይ ከባቢ ስምራ ዝረኸበ ትካል ድሓር ናይ ቻይና ዝሸጠሉ ኩሎም ትካላት ተሸይጦም ናብ ቻይና እዮም ዝውን ንዋሕጂ ዝበፅሑ ናቱ ሲኤኦ እዩ ነይሩ ሕጂ ከዓ ኣብዚ እውን ናይዚ ኣልፋ ኤክስፕሎሬሽን ድማ ሲኤኦ እዩ ማለት ጀነራል ማናጀር እሱ እዩ ማለት እዚ ናይ ከካሻ ፕሮጀክት ኣብ ደቡባዊ ምዕራብ ናይ ኤርትራ ዝርከብ ኮይኑ እዚ ትካል ዝድሰሉ ዘሎ ቦታ ወይ እቲ ተዋሂቦ ዘሎ ናይ ዳህሳስ ፍቓድ ስፍሓት 771 ኪሎ ሜትር ኣቢሉ እዩ ዝኾን እዚ ን3 ዓመት ዝተዋህቦ ፍቓድ ክኸውን ከሎ እዚ ናይ ዳህሳስ ፍቓድ ኣብ ኤርትራ ን3 ዓመት ጥራይ ዝውሃብ ብኹም ምክንያት 3 ዓመት እዩ ዝወስድ መቕፃል ምስ ዝደሊ እቲ ፍቓድ 2 ግዜ ናይ 1 ዓመት ኢኻ ክትሕድሶ ትኽእል 2 ግዜ 1 ዓመት ትውስኽ መሊስካ 1 ዓመት ትውስኽ ካብኡ ኣኺሉ ማለት እዩ ግን ብፍሉይ ግን ምስምዕ ግን ክቕፅሉካ ይኽእሉ ማለት እዩ ማለት ካልእ ፍቓድ ክቡካ ይኽእሉ ማለት እዩ እዚ ኣብ 2018 ዝተዋህቦም ኮይኑ እቲ ኣዝዩ ፅቡቅ ነገር ናይ ዝትካል ኣብ 2 ዓመት ኣብ 3 ቦታታት ኣዝዩ ብትሕዝቶ ፅቡቅ ዝኾነ ናይ ወርቅን ካልኦት ማዕድናትን ቦታታት ክረክብ ምኻሉ እዩ ሰማዕ ኣለኹም ፅቡቅ ዜና እዩ እዚ ኣብ ካልኦት 20 ፕሮጀክታት ድማ ተስፋ ዘለዎም ናይ ዳህሳስ ስራሕቲ የካይድ ምህላዎም እዮም እቶም ኪላታት ናይ ዝትካል ዝሕብሩ ማለት እዩ እዚ ኩባንያ እዚ ኣዝዩ ንእሽተይ ምስ ምዃኑ ኣብዚ እዋን እቲ ምስቲ ረኺብዎ ዘሎ ዕድላት ኣብተን 3 ቦታታት እዩ ኣተኪሩ ዝሰርሕ ዘሎ ሳተን ድማ እዚ ኣቡርና ዝበሃል ቶሎ ጊምጃ ዝበሃልን ሓናጉልን ዝብልዎ እዩ ብፍላይ ድማ እቲ ኣቡርና ዘሎ ኣዝዩ ዓብዪ ግምት ተዋሂቦ ዘሎ ናይ ወርቂ ትሕዝቶ ገና እኳ ካልኦት ክካየዱ ዘለዎም ስራሓት እንተሃለውዎ ኣብዚ ኣተኪሮም ይሰርሑ ምህላዎም እዮም ዝገልፁ ኣብዚ ረኺቦሞ ዘለው ውፅኢታት ድማ እዚ ትካሎም ኣብ ዝቕፅል 50 ዓመታት ኣብዚ ከባቢ ናይ ኣራብያን ኑብያን ሽልድ ብንጥፈት ኣብ ዳህሳስን ዕደናን ክሳብ ኣብ ስዑድ ዓረብን ካልኦት ሃገራትን ወፍሪ ብምግባር ኣብ ኤርትራ እውን ካልእ ናይ ዳህሳስ ፍቓድ ንምውሳድ ሓቲቶም ብምህላዎም ኣብዚ ብማዕድናት ሃብታም ዝኾነ ቦታ ብንጥፈት ክዋስኡ ከም ዝደልዮም ሓለፍቲ ናይቲ ኩባንያ ዝገልፁ እዚ ኣራብያን ኑብያን ሽልድ ዝበሃል ከምዚ ኣብዚ ማፕ ኣብዚ ስክሪን ንሪኦ ዘለና እሱ እዩ ማለት በቲ ዘለዎ ናይ ማዕድናት ትሕዝቶ በቲ ቅርፂ መሬት እዩ እቲ ሽም ተዋሂቡ ማለት እዩ እዚ ዝኾነሉ ቀንዲ ምክንያት እዚ ኤርትራ ትርከበሉ ኣራብያን ኑብያን ሽልድ ተባሂሉ ዝፍለጥ ቦታ ልዕሊ 1,000 ዝኣክል ናይ ወርቅን ኮፐርን ናይ ጥንቲ ዕደናታት ዝካየደሉ ዝነበረ ቦታ ምስ ምዃኑ ካልእ ኣስታት 6,000 ዝኣክል ክርከቦ ዝኽእልን ተረኺቦ ዘሎን ቦታ ምስ ምዃኑ ኣዝዩ ውሑድ ናይ ዕደና ማእከላት ናብ ዕደና ዝምዕብል ዘለዎ ናብ ቦታ ናይ ጂኦሎጂካዊ ቅርፂ መሬት እዩ እዞም ናይ ጂኦሎጂስትስ ናይ ማዕድን ክኢላታት ምስቲ ንልዕሊ 100 ዓመት ክዕደን ዝፀንሐ ሃብታም ናይ ማዕድን ትሕዝቶታት ዘለዎ ናይ ካናዳን ኣውስትራልያን ሽልድታት ቅርፂ መሬት እዮም ዘመሳስልዎ ይኹን እምበር እዚ ናይ ኣራብያን ኑብያን ሽልድ ገና ዘይተዳሰሰን ዘይተዓደነን ምስ ምዃኑ ዘለዎ ዕድላት ዓብዪ ምዃኑ እዮም ዝገልፁ እዚ ኣራብያን ኑብያን ሽልድ ኣዝዩ ሃብታም ብማዕድናት ዝርከቦ ቅርፂ መሬት እዩ ከምዚ ንሪኦ ዘለና ኣብዚ ወርቃዊ ሕብሪ ሒዙ ዘሎ ኣብዚ ስክሪን እቲ ኣብዚ ካርታ ንሪኦ ዘለና ወርቃዊ ሕብሪ ሒዙ ዘሎ ቦታ እዩ ማለት እዩ ኤርትራ ዳርጋ ሙሉእ ብምሉእ ኣብ ትሕቲ እዚ ክፋል ናይ ቅርፂ መሬት እዚኣ ትርከብ ገለ ክፋል ናይ ደንካልያ ገዲፍካ ማለት እዩ ከም ዝረኣየና ካብ ላዕሊ ካብ ግብፂ ጀሚሩ ዓብ ምዕራባዊ ክፋል ናይ ስዑድ ዓረብን ምብራቃዊ ክፋል ናይ ሱዳንን ከምኡ ኢሉ ናብ ኢትዮጵያ ዝበዝሐ ክፋል ናይ ትግራይን ገለ ምዕራባውን ደቡባውን ክፋላት ናይ ኢትዮጵያ ዘጠቃልል እዩ ማለት እቲ ቅርፂ መሬት ከም ንሪኦ ዘለና ማለት እዩ ከም ኣብነት እቲ ኣብ ሱካሪ ተባሂሉ ዝፍለጥ ኣብ ግብፂ ዝርከብ ዓብዪ ናይ ወርቂ ዕደና ናይ 11.1 ሚሊዮን ኣውንስስ ዝኣክል ናይ ወርቂ እዚኣ ስምዕዋ ኣገዳስነት ክንምንታይ ሃብቲ ከም ዘለዋ ኤርትራ ትሕዝቶ ብዓቐን ድማ 1.08 ግራም ኣብ 1 ቶን ከም ዘለዎ ዝፍለጥ ኮይኑ ኣዝዩ ዓብዪ ምዃኑ እዮም ዝንገር እዚ 11.1 ሚሊዮን ኣውንስስ ሓደ ኣውንስስ ከባቢ 29 ግራም እዩ ሕጂ ብኸምኡ ጌርና እቁኖ ንኽእል ማለት እዩ እዚ ግን ምስ ናይ ኣቡርና ክረአ እንከሎ ንእሽተይ ቦታ ምዃኑ እዮም እቶም ናይ ኣልፋ ኤክስፕሎሬሽን ኪላታት ዝረዱ ኣብዚ ስእሊ ከም ዝረኣየና ዘሎ እዚ ኣብ ግብፂ ዓብዪ ናይ ወርቂ ቦታ ተባሂሉ ዝዝረበሉ ምዝናትና ኣብ ኤርትራ ዘሎ ምዛ ኣቡና ዝበሃል ዘሎ ቦታ ተወዳዲርካ ኣዝዩ ንእሽተይ ምዃኑ ዝገልፅ ዘሎ ስለዚ ኤርትራ ሰፊሕ ዝኾነ ናይ ወርቂ ናይ ካልእ ማዕድናትን ሃብቲ ከም ዘለዋ እዩ ዝነግረና ዘሎ ናይ ብሓቂ ዝሕጉስ እዩ ሎሚ እንተደይወፅእ ሓደ መዓልቲ ክወፅ እዩ እዛ ሃገር እዚኣ ብኣፍ ደገ ባሕራ ይኹን ብፀጋታታ ኣዝያ ዕድለኛ ሃገር ምዃና ክንፈልጥ ኣለና ሱካሪ ዝበሃል ናይ ግብፂ ናይ ወርቂ ናይ ዕደና ማለት እዩ ሓደ ስድሲት ናይ ኣቡርና እዩ ብዓቐን ክረአ ከሎ እንታይ ማለት እዚ ኣቡርና ሲ 6 ዕፅፊ ናይ እቲ ሱካሪ ዝበሃል ናይ ግብፂ ቦታ እዩ ማለት እዩ እዞም ኪላታት በቲ ምህራዊ ግምታቶም ነዚ ፕሮጀክት ክገልፅዎ ከለዉ ብሚልዮናት ዝኣክል ዓቐናት ዘለዎ ትሕዝቶ ናይ ወርቅን ካልእ ማዕድናትን ክረኽቡ ከም ዝኽእሉ እዮም ዝሕብሩ እዚ ግምታቶም ግን ብዘይ ዝኾነ ምክንያት ኣይኮነን ከም ኣብነት ካብቲ ዝገበርዎ ኩዕታታት ብዝረኸቡ ውፅኢት ኣብ ገለ ጎዳጉዲ ክሳብ 14 ግራም ኣብ 1 ቶን ክረኽቡ ብምኽኣሎም ነቲ ግምታቶም ዘረጋግፅ እዩ እዚ ጥራይ ዘይኮነ ነቲ ምህራዊ ግምታቶም ዘረጋግፀሎም ኣብዚ ክሳብ ሕጂ ገይሮሞ ዘለዉ ናይ ዳህሳስ ስራሓት 3 ዓይነት ዘለዎ ናይ ወርቂ ትሕዝቶ ክረኽቡ ምኻሎም ካልእ ኣብነት እዩ ማለት እዩ እቶም ኪላታት ነዚ ረኽበታት እዚ ክገልፅዎ ከለዉ ኣብ ሓደ ናይ ዕደና ፍቓድ 3 ዓይነት ናይ ወርቂ ትሕዝቶ ዘለዎ ማለት ፖሪፌሪል ዝብልዎ ኦሪጀኒክ ዝብልዎ ከምኡ ድማ ቮልካኖጀኒክ ማሲቭ ሳልፋይድ ዝበሃሉ ዓይነታት ናይ መሬት ትሕዝቶ ክትረክብ ኣዝዩ ፍሉይን ብርቂ ነገር ምዃኑ እዮም ዝገልፁ ነዚ ረኽበታቶም ብጭቡጥ ክገልፅዎ ከለዉ ኣቡርና ኦሪጀኒክ ዝበሃል ክኸውን ከሎ ኣናጉል ፖሪፎሪል ኮፐር ጎልድ ዝበሃል ኮይኑ ከምኡውን እዚ ናይ ቶሎ ጊምጃ ቮልካኖጀኒክ ማሲቭ ሳልፋይድ ዝበሃል ዓይነት ናይ ወርቂ ትሕዝቶ
ትሕዝቶ ዘለዎ ምዃኖም ዝገልጽዎ ካልእ እዚ ኩባንያ ዓብዪ ተስፋ ኣንቢሩሉ ዘሎ ኣብቲ ናይ ዳህሳስ ዝካይደሉ ቦታ ድማ ኮሶልዳ ዝበሃል ቦታ እዩ እዚ ቦታ እዚ እውን እንተኾነ ጽቡቕ ዝኾነ ትሕዝቶ ክርከቦ ዝኽእል ምዃኑ እዮም ዝሕብሩ ከምቲ ቀዲመ ዝገለጽኮ ግን እቲ ሕጂ ዘሎ ቀዳምነታቶም ኣብተን ቀዳሞት 3 ቦታታት ማለት ኣቡርና ዓናጉልን እቲ ተሎ ግምጃን እዮም ብፍላይ ድማ ከም ንሰምዖ ዘለና ኣስመራ ዓባይ ኣብ ዝብል ቻነል ኣለኩም ዝትሕዝቶ እዚ ከድኩም ኣብ ትስምዕዎ ናይ ብሓቂ ዘሕጉስ ናይ ብሓቂ ደስ ዘብል እዩ ምሳኣ ድማ ሓንቲ እዚኣ ቪድዮ እስከ ስምዕዋ ክልቲኡ ክተሓሓዘልና ምንታ ሰዓት ግን እንታይ ክኸውን ይኽእል እታ ሞተር ናይ ቁጠባ ከይዳ ተንሲኣ እያ ብመሰረት ናይ ቀረባ መደብ መንግስቲ ኤርትራ ኣብ ጉዳይ ሰዓት ዘድሊ ዘሎ ህፁፅ ናይ 360 ሜጋዋት ሰዓት ጠለብ ምምላእ እዩ እዚ መጠን ሰዓት ንመበገሲ ዳ እምበር እኹል እውን ኣይኮነን ናይ ሰዓት ሽግር ንምፍታሕ ብዙሕ ኣማራፂታት ማለት ናይ ነዳዲ ተተካእን ምንጪ ሰዓት renewable and non-renewable resources ኣማራፂታት ይቐርብ እዩ እንተኾነ ኣብ ኤርትራ ንሓዋሩ ገዚፍ ኢንዱስትሪ ቁጠባ ከንቀሳቐሰካ ዝኽእል ስትራቴጂካዊ ምንጪ ሰዓት ኒውክሌሳዊ ሰዓት ጥራይ ወይ እውን ኒኩላር ኤነርጂ እዩ ናይ ማይ ወይ እውን ሃይድሮ ፓወር ዝሕሰብ ኣይኮነን ክህሉ እንተኮይኑ ኣዝዩ ድሩት እዩ ናይ ፀሓያዊ ሰዓት ተተካኢ ሰዓት ኩሉ ግን ወድዓውነት ሪሊያቢሊቲ ኣካታዒ እዩ ንፋሳዊ ሰዓት እውን ገዚፍ ወፊ ዘድልዮ ኮይኑ እዚ እውን ንዝተወሰኑ ኣገልግሎቱ ምናልባት ኣብ ከባቢ ደንከል ናይ ትሕተ ባይታ ረስናዊ ሰዓት ጂኦተርማል ድሓን ውፅኢት ክህልዎ ይኽእል እዩ ናይ ባሕራዊ ወይ ኦሽያን ተርማል ኤነርጂ ኮንቨንሽን OTEC እውን ዳህሳስ የድልዮ እዩ ብሓፈሻ ግን እቲ ንሓዋሩ ንኤርትራ ግዙፍ ኢንዱስትሪ ከንቀሳቐሰላ ዝኽእል ምንጪ እቲ ኣማራፂ ኒውክሌሳዊ ሰዓት ጥራይ እዩ ንግዚኡ ቁጠባ ንምብርባር ግን እዞም ኣብ ላዕሊ ዝተጠቕሱ ምንጭታት ሰዓት ክስራሓሎምን ኩሎም ትኽእሎታት ክፍተሹ ግድን እዩ ናይ ነዳዲ ፎሲል ፊውልስ ፓወር ስቴሽን ፀገማት ንመትከሊኡ ጥራይ ዘይኮነ ንምንቅስቓሱ ወይ ራኒንግ ኮስት እውን ልዑል ዋጋ ዝሓትት እዩ ኩሉ እዋን ምስ ክብለጠ ዋጋታት ነዳዲ ዓለምና ስለ ዝፅሎ ናብ ተገልጋሊ ሕሱር ሰዓት ከተቕርብ ኣይትኽእልን ኢኻ ስለዚ ከም መንግስቲ ኤርትራ እውን ብድጎማ እዩ ዘካይዶ ድጎማ ድማ ናቱ ናይ ገዛ ርእሱ ፀገማት ኣለዎ ትካላውነት ተሓታትነት ኣጥፊኡ ጀነሬተራት ግቡእ ናይ ምዕራይ ስትራቴጂ ሜንቴናንስ ስትራቴጂ ኣይክተላን ግዳይ ብልሽት ኮይነን ኣብ ዘይግዚኡ ማለት ዳውን ታይም ካብ ስራሕ ወፃኢ ይኾና ብዛዕባ ኣብ ናይ ነዳዲ ሰዓት ዘሎ ፀገማት ብክለ ኣየርዶ ክሊማዊ ለውጢ ጉዳይና ክኸውን ኣይግባእን ኤርትራ ብትካላት ኢንዱስትሪ ዋላ ግብ ዝበለ ትኪ ትተዓብሎ ንግዚኡ ግድን ክክድሰና ኣለዎ ድዩ ከምኣ ከይገበረት ዝማዕበለት ሃገር ኣብ ዓለም ኣላ ድያ ንምጥቕላሉ ግን እዚ ናይ ትማል ዜና ምውሳኽ 22 ሜጋዋት ኣብ ሃገራዊ መስመር ናሽናል ግሪድ ካብ ቀዳማይ ገጽ መደበር ሰዓት በለዛ ፓወር ስቴሽን ብተወሳኺ ኣብ ቀረባ እዋን ዝጅምረሉ ስሩዕ ናይ 24 ሰዓት ኣገልግሎት ቀረብ ሰዓት እንተ ኣረጋጊፅና ሰዓት እዩ ዝወልድ 100 ሜጋዋት 1000 ሜጋዋት እዩ ዝወልደልካ ኩሉ ትካላት ይንቀሳቐስ ኣእምሮ ወዲ ሰብ ይንቀሳቐስ ኩሉ እዩ ዝንቀሳቐስ እዚ ድማ ንቐጻሊ ዓበይቲ መደባት ሰዓት ከተተግብር ዓብ ድፍኢት ይፈጥረልካ ናይ ብሓቂ ደስ ተብል እያ ኣብ ሂምቦል ሚድያ ዘላ ሓበሬታ እዚኣ ከድኩም ስምዕዋ ናይ ብሓቂ ፅቡቕ ዝኾነ ትንተና ይብላ ነይሩ ከም ንሪኦ ዘለና ሃገርና ብኩሉ መንገዲ ናብ ፅቡቕ ገፃ እያ ትኸይ ዘላ ነዚ ነገር እዚ ድማ ነፍሲ ወከፍና ኣወንታዊ ኣመለኻኽታ ጌርና ብኸመይ ከበርክ ትኽእል ሎሚ ድዩ ፅባሕ ነፍሲ ወከፍካ ሃገርና ኣኸያ ፅበ ዘላ ትሕቲ ቅርፂ ብኩሉ ተዋዲዱላ ኣሎ እዚ ሃገር ንስኻ ድማ እጃምካ ንኸተበርክት ብዘየገድስ ኣበይ ኣለኻ ትንኣስ ትዕበ መደባትካ ኣሳልጥ ሓደ መዓልቲ ድማ ነቲ ሃገር ክጠቕማ ከም ዝኾንካ ክትፈልጥ ክትክል ኣለካ ከምኡ ዓይነት መደብ ሒዝካ ተኸይድካ ድማ ነቲ ሕብረተሰብ እውን ፅቡቕ እዩ ናይ ሎማ ኣርእስቲ ኣብዚ ኩድየ ላይክ ምግባር ሰፖርት ምግባር ኣባላት ናይዚ ቻነል ምዃን ኩሉ ዘደገፍ ኣድላይነት ኣለዎ ደገፍ ትብልዎ ድማ ነዚ ቻነል ክትገብሩ ንፅዋዓኩም يغني لنا سلة تكسب مودة تستخدمت لكمني مزيا أزيات امتحان كمان وهذيك على الكدر فقط فكمي let's go بشمكم درسنا خانينا درفنا بشمكم درسنا خانينا درفنا جانا خلص هورا بزحكي صقومي يتمنى زمانات اندوز قدمي كم حياة كنتي زي سني هدمه نقاري دمسنا جاقان مسعدنا كن بيتاوي قالنا انقع تترقمه
أدران